ሳሙኤል ዓርከይ። የሱን። ይቕሬታ ጸቤካ ዶ? ኣይ፣ ኣታ ደሓይናታ ፍርቂ ሰዓት ጥራይ ደንጌካ ባ። ኣይ፣ ኤስሮም ዓርኪ፣ ንፍርቂ ሰዓት ሙሉእሲ ጥራይ ኢልካ? ኖርማል እኮ። ንፍርቂ ሰዓት ዳ እንታይ ክብላ ደሊኻ? ፍርቂ ሰዓት እኮ ኣብ መንገዲ እንድሕር ሰብ ደው ኣቢልካ ጥራይ ኣብኡ ከላ ዕዝርቲ። ኤስሮም፣ ኤስሮም፣ ግዜ እኮ። ውይ፣ በጃኻ ኢለካ ግደፈና። እዛ ባህላ እኮ ጭኒኻ እያ። ሕጂ ኸኣ ግዜ እኮ ብሩር እዩ፣ ነሓሲ እዩ፣ ወርቂ እዩ፣ ኣልማዝ ዲኻ ክትብል ደሊኻ? እዚ ባህላ እዚ ቀደም እዩ ነይሩ። ሕጂ ተቐይሩ እዩ። ሕራይ፣ ሕጂ ኸኣ እንታይ ክበሃል ጀሚሩ? ግዜ ናይ ወዲ ሰብ ካብተን ንኽነብረለን ዝተዋህበላ ዕድላት እየን። ድሕር ንዓይ ግዜ ትሰርቀኒ ኣለኻ ኸኣ፣ እተን ኣብ ዓለም ክነብረለን ዝተዋህበኒ ሰዓታት ትሰርቀኒ ኣለኻ ማለት እኮ እዩ። ኣታ ክንደይ ከተጋንን ኢኻ? ፍርቂ ሰዓት እኮ ቁም ነገር ጌርካላ ተተባሃልካስ፣ መኪናኻ ገለ ኢኻ ክትሓጽበላ ትኽእል ነው? ኣላ ኤስሮም፣ በዓል ንስኹም ፍርቂ ሰዓት መኪናኻ ጥራይ ኢኻ ትሓጽበላ ክትብሉ ከለኹም፣ ኣብ በዓል ጃፓን ግን ኣብ ውሽጢ ፍርቂ ሰዓት ከመይ ዝበለት ማኪና ሰሪሖም ንዓለም ደበርክቱላ። ብራቮ፣ ብራቮ ሊቀ ሊቃውንቲ ዮኤላ። በል ኣነ ኸይድ፣ ንስኺ ቀስ ኢልኪ ተጠቀሚ። ይህ ነበዳ ታዊኽኪ። ቆጸራ ኣለኒ ምሽ ኢለኪ ረሲዕኪ ዲኺ? ኣይረሳዕክዎ፣ ንሱ ደኣ ዋላ ንዓይ ክቆጸር ኣለኒ። ግናስ እቲ ግዜ ጌና እዩ ዘሎ ኢለ እኮ እየ። ስኒተይ፣ ከምታ ንስኺ ድንጉይኒ ከለኺ ዝቋየቖካ፣ ኣነ ድማ ብምድንጓየይ ሰባት ክቋየቑኒ ይደልኒ። ዋዕየይ ገዲፍካ እኮ ቆጸራይ ሻርፕ እየ። ሻርፕ ምዃን ጽቡቕ እንድዩ፣ ግን ኣብ መን ትድንጊ፣ ኣብ መን ሻርፕ ትመጽእ ሰብ ትፈልጢ። ኦይ፣ ቆጸራ ቆጸራ እዩ። ሰባት ብቆጸራ እዮም ዝምዘኑ ብለኒ ነይሩ ባባ። ንሱ ደኣ እሞ ጽቡቕ እኮ ኣለኺ፣ ንመን ጠፍኦ ዝደኣኒ። ግን ፈላልየ ኢልኪ። ኣወዳት ከኣ ደሓር ኣብ ቆጸራ ሻርፕ ትመጾም ጓል ብጣዕሚ እዮም ዝድነቁ። የድንቑኻ ማለትኪ ድዩ? በል ክትፈልጥ፣ ኣነ ኸኣ መደንጎየይ ምኽንያት ኢንተርነት ኣትየ ጎጉል ከፊተ ፍልጠት እየ ክምገብ ጸኒሐ። እዛ ዘረባኻ ሓሶት እንድያ ኤስሮም ዓርኪ። እንታይ መሲልካ ዘኪራትኒ? ናይ ሓደ ለባም ዝበሎ እዩ። ደቂ ሰባት ነቲ ዝፈልጥዎ ክንዲ ዝገብሩ፣ ነቲ ዘይፈልጥዎ ክፈልጡ ናብ ቤት ትምህርቲ ይኸዱ እሞ፣ ድሕሪ ምባል፣ ኣብ ቤት ትምህርቲ ደንጒኻ ምኻድ ጌጋ ምዃኑ እንዳፈለጡ ደንጒዮም ይኸዱ። ሽዑ ነቲ ዝደንጎይዎ ጌጋ ክሽፍኑ ክብሉ ተወሳኺ ይሕስዉ፣ መመኽነይታ ኣምጽኡ፣ ካልኣይ ጌጋ ፍጽሙ። ኣታ ንስኻ ከኣ በቃ ምሉእ መዋእልካ ኣኺልካ ኣሪስቶትል ከምዚ ሰሪሑ፣ ዳርዊን ከምዚ ደጊሙ፣ ኣይዛክ ኒውተን ከምዚ ደጊሙ ክትብል ክትነብር። እቶም ናትና ምሁራት ከ እንታይ ደይብሉ ወይ ደይዛረቡ ድዮም ኮይኖም? ኣይኮነን። ኣነ ከምኡ ይበልኩን። እንታይ ደኣ? ግን እሞ በዓል ንስኻ በየነ ከም ዝተበለ፣ እድሪስ ዝተበለ፣ ዳሃብ ዝተደገመ ተኢልናኩም ከመይ ጌርኩም እዮም ክትቅበሉና? ደየለኹም? ናይ ግድና ናይ ደገ ባዕዳውያን ሰባት ክንጽውዓልኩም። ወረገ ሓደ ሓደ ግዜስ ኣነ ባዕለይ ንመጀመርታ ግዜ ድብሎ ብሂላት ወይ ዝኾነ ነገር ኣይዛክ ኒውተን ከምዚ ኢሉ ነይሩ ገለ ድብለሉ ግዜ እኮ ኣሎ። እሂ ስለምንታይ? ዋ፣ ካብ ኣዴታትኩም ሓትነታትኩም ትናፍቑ ስለ ትበዝሑ። ንዓባ በጃኻ ግደፈና። እሞ ኣነ እኮ ከምዞም ትብሎም ዘለኻ ሳክት ሰባት ኣይኮንኩን። ብዘይ ምኽንያት ሲ ድንጉነ። ኤሲ፣ ድኹም ሰብ ኩሉ ግዜ ናይ ጌግኡ መሸፈኒ ኣብ ሓሶት እናንገርገረ እዩ ዝነብር። ኣወዳት ምስ ኣዕሩኽቶም እንታይ ድዮም ዝብሉና? ኣብ ሰዓታት ጠበልበል እናበለት እያ ትመጽእ። ማራ እታ ሓመለይ ቅጫ ዝኾነትሊ እናበለት እኮ ሓምሊ እኳ እዮም ዝገብሩና ንዓና። ኮተ ቸንትራ፣ ኣነ ብሰዓተይ ምምጸይ ጥራይ ዘገድሰኒ። ወረ ሓደ ሓደ ግዜስ ቅድሚ ቆጸራይ ቅድሚ 10 ደቂቕ ገለ እየ ዝመጽእ። ዋ፣ መሓዛይ ዳሞ ሓቅኺ እንዲኻ፣ ኣወዳት ኣይኮኑን ድሌን እዮም ክትብሊ። ዋ፣ ኣብ ቆጸራ መጽያ ኢሉ ዝነዕቀኒ ወዲ ተልዩ፣ ኣሽሓት ዓመታት እባ ከይረኣየኒ። በሊ ክትፈልጢ፣ ዓርክኺ ዕብድብድ ክብለልኪ ተደኣ ኮይኑ፣ ኣብ ቦታ ቆጸራ ኮፍ ኢሉ ንዝጠመታ ጓል፣ ኦይ፣ እዚኣስ ንሳ'ያ ትኸውን እንዳበለ ክሳብ ኮፍ ኢሉ ዝጽበየኪ ቋሕመም ክሳብ ዝብል፣ ፍርቂ ሰዓት ወይ ሰዓት ግድን ክትድንጉዪ ኣለኪ። እንታይ ክትብሊ ዘለኺ? ንስኽስ ነቶም ናይ ቅድሚ ሕጂ ዝነበሩ ኣፍቀርትኽስ ከምኡ ትገብርዮም ነይርኪ ማለት እዩ? እዚ ደኣ እሞ ቀሊል እንድዩ። ይጥዕመኪ ድዩ ኢሉ እንድሕር ሓቲትኒ፣ ዋላ እናጠዓመኒ ከሎ ኣይጥዕመንን እዩ ዝብሎ። ሓደ ሓደ ግዜ ዋላ ቦታ ቆጸራ ኮይኑ ኮፍ ኢልና ተጸብየኒ ከሎ፣ ድውል ኣቢለ፣ ተጸሊእኒ ስለ ዝኾነስ ኣይመጽእን እየ ዝብሎ። በቃ። ዋ! ዋ! ኦይ፣ በጃኻ ኢለካ እዛ ዘረባ ሕጂ ኣኽላ። ካብዚ ኩሉ ሃለውለው ንብል ይቕሬታ ኢለ ዓጽያ ኣለኹ። በቃ ይቕሬታ። ጽቡቕ። ሕጂ ግርም ተዛሪብካ። እዚ እውን እኮ ካልእ እዩ ድኸሎ። ኣነ ዝገርመኒ ግን እታ መሓባኻ ምሻላ መን እያ ትበሃል? ስኒት ድያ ገለ? ከመይ ዝገይር ትጸልኣ ኣለኹ? ዋ፣ ተዓዲላ ክትብል ዲኻ? ኣንታ ከመይ ገይራ እያ ትዕደል? ንስኻ ብደቓይቕ ትጸባጸብ። ኣዋልድና ከኣ ሰዓት ምድንጓይ ኖርማል እየን ድሓስብኦ። ስለዚ ብዘረባ ጦቕ ተብላ ትኾን። ወረገ እቲ ምኽንያት እሞ ክንደይ ክትብሊ ኢኺ? ጋሻ እንዲ መጺኒ፣ ቡን እንዲ ሒዘ ኮይነ፣ ረሲዐየ እንዴ፣ ደቂሰ እንደ ኮይነ፣ ውይ፣ መዓት ማለት በጃ። ፈጺመ ይኣምነክን እየ። እመን ትእመን መቸም ኣነ ከምኡ እየ ዝገብር። ወረጋ ሓንሳብ ሓንሳብ ከምዚ ቀልጢፈ ታክሲ ተረኺበ ወይ ከዓ ራይድ ሓቲተ እንድሕር ተማሊኦምኒ፣ ድሕሪ ርብዒ ሰዓት ናይ ቆጸራ ገለ ምሽ በጽሕ፣ ፍርቂ ሰዓት ካብቲ ከባቢ ርሕቕ ኢለ ዘወር ክብል እየ ዝውዕል። ወይ ከዓኒ ከምዚኣ ኢንተርነት ቁርጽ ኣቢለ ናይ ፍርቂ ሰዓት ቻት ትገብር። ኣቲ እንታይ ክትብል ኣለኻ? ደሓር ከኣ ክነግረካ፣ ደቂ ኣንስትዮና ሰዓት 4 እንድሕር ቆጺርካየን፣ እታ ዝነፍዐ ሰዓት 4 ሜክኣባ ጌራ ሽዑ እያ ክዳውንታ ምቕያር ትጅምር። ኩላተን ወይ መብዛሕተን ኢልካ ክትድምድም ኣይትኽእልን ኢኻ። ኣንታ ዳርጋ ኩላተን እምበር እንታይ መብዛሕተን ከማን። ደፈና ጥራይ። እዚ ናትካ እዩ። ኣነ እኮ ንምእማን እኮ እዩ ሸጊርኒ ዘሎ። ኣስኒ፣ በዓል ንሕና ውዑያት ንበሃል ከምኡ ዘይገበርናስ፣ ንስኺ ስኒት ከም ስማ እናተባሃልክስ ከምዚ ክትገብሪ? ግን ኣብ ናይ ስራሕ ይኹን ኣብ ናይ ቤተሰብ ቆጸራ ኣይድንጉን እየ። ኣብ ሰዓተይ ጥብ ዝብል ኩሉ ሰብ ንስኒት ከይድንጉያ እናበለ እዩ በቃ ዝዛረበለይ። ኣብ ናይ ምኽቻች ግን ንወዲ ሸቐልቀል፣ ቋሕመመም፣ ሃነይነይ እዩ ዘብሎ። ኪዲ። ዝዓርከይ፣ ያላ በል ኣነ ክገድፈካ። ዋ፣ ናበይ ደሊኻ? ቆጸራ ኣለኒ። ንሓንሳብ ባ ኮፍ በል ዘየዕለልና ከማን። ሄስሮም፣ ደልየካ ኣለኹ ኢልካ ምስ ደወልካለይ፣ ሰዓት ግዜ ስለ ዝነበረትኒ ካብታ ግዜ ሂበካ። ንስኻ ግን ፍርቂ ሰዓት ደንጒኻ መጺኻ ከይኣኽለካ፣ መሊስካ ርብዒ ሰዓት ከኣ ኣብ ሃለውለው ግዜኻ ኣሕሊፍካ። ኡፍ፣ ኣታ ሕራይ ሰሚዕናካ ኣለና። ደሓር ከኣ ጌና ድልዱል ርብዒ ሰዓት እኮ ኣለካ። ኣበይ ከም ተቋጸርኩ ፈሊጥካ ዲኻ? ኣንታ ኣብ ዝኾነ ተቋጸር። ደሓር ከኣ እንታይ ዋላ ኣብ ጸሎት ዋላ ብሕምብርቲ ዲኻ ተቋጺርካ? ዋላ ኮንትራት ታክሲ ጌርካ ደይትኸይድ? እዋይ መሓዛይ፣ ኣቲ ስቕ ኢሎም እዮም ሰባት ነዘን ውዑያት ንበሃል ዘምርሩና። ዋ፣ ንዓና ከ እንታይ ገዲፎምልና? ኣብ ስቕ ዘሎ መሰቓስቕ ኢሎም እኮ ሳጋ ኣውፂኦምልና። ኣነ ግን ዘዋፀካ ኢኻ ትገብር። ኣነ ግን ናይ ሼክስፒር ኣበሃህላ እየ ዝጥቀም። እውይ ሩዱይ፣ ሎማዓንቲ እዛ ዘረባ ደንጊኽያ ዶ? ኣይነይትን ዘረባ እያ እዚኣ ኸ? እዛ ኸማን ኣንባቢት መጽሓፍ ምዃንኪ ትሕብር ሜላ ጣዕ ተብልና ንዓና ምሻላ። ከመይ ማለትኪ እዩ? ኣቲ እዛ ኸማን ኣብ ናይ ኩስቶ መጽሓፍ ከም ዘንበብክዎ፣ ኩስቶ ኣብ መጽሓፉ ከም ዝበሎ ትብል ኣበሃህላ ምሻላ። ነቶም ብዙሕ ዘይነንብብ ጣዕ ተብልና። ኪዲ፣ ኣነ ዶ ከምኡ እብል እየ? ዋ፣ ትብሊ ጥራይ። ኣብ ናይ 10 ደቂቕ ዕላል እኮ 10 ሽም መጽሓፍቲ ወይ 10 ደረስቲ ግድን ኢኺ ክትጽውዒ ዘለኪ። እዎ፣ ተጋንኒ። ኣነስ ከምኡ እብል? ወይ ኣነ፣ ውይ። ኖ፣ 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 ኖ። ርብዒ ሰዓት ኣሽንኳይ ብኮንትራክት ታክሲ፣ ናተይ ማኪና ተትህልወኒ ከማን ከተተኣማምነኒ ትኽእል። ኦኬ፣ ደሓን ካብ በልካ ደኣ። እምበር ኣነ ከማን እኮ ምስታ ብሊጠይ ቆጸራ ኣለኒ። ሴኔታ። ኣይ፣ ዓርኪ። ምስ መን እሞ ክብለካ እየ? ዋላ ምስዚኣ ኢለካሲ፣ ኣይ፣ ትፈልጠኒ ኢኻ፣ ሕጂ ትርጉም ዝበሃል የብሉን። ኣነ እውን ክፈልጠን ኣይደልን እየ ዝዓርኪ። ንሓንቲ ክፈልጠን ኣይደልን። ስኒ ዘይታሪኽ ኣዘኪርክኒ። ሓደ ነይሩ ቁዙበይሲ፣ ናይ ኮሌጅ ተማሃራይ እዩ። ኣኣብ ደቂቕ፣ ኣኣብ ደቂቕ ዕላሉስ፣ ኣብ ሰከንድ ይር ከለና፣ ኣብ ፎርዝ ይር ከለና፣ ኣብ ግራጁዌሽን፣ ኣብ መመረቕታ፣ ውይ! ምሁር እየ ክብል ኢሉ ድዩ? ተራረኺ። ኣቲ ረዶይ፣ ኣብዚ ኮይኑ እምበር ኣብቲ ምዕቡላት ሃገራት እኮ ፈርስት ዲግሪ ከምዚ በቃ መሃይምነት ምጥፋእ ማለት እኮ እዩ። ኣትበይ እሞ ኢልዎ፣ ሕሉፍ ሓሊፍዎ ዝበለኒ ዶ ግዳ ክሓኬኪ? ሓደ ግዜ ሲ በዚ ኣስመራ ዩኒቨርሲቲስ ወክ እናገበርና ንመጸልኪ። ተምሃሮ ናይ ኮሌጅ ሕጂ እክብ ዝበሉ ነይሮም ኣብቲ ኣፍ ደገ። ሓደ ካባታቶም ዓው ኢሉ ስሓቐልኪ እሞ ግምጥል ኢሉ ርእየልኪ ወይ ዓርከይ ከኣ። ኣታይ ራእዩ እዚ? ኣሳሕቑስ ከም ናይ ኮሌጅ ደይመስል። ዋ! ኣታ ትብል ዘለኽ ናይ ስሓቕ ወላዲተይ። ናይ ኮሌጅ ከመይ ኢሉ ዝስሕቕ? እንታይ ፈሊጠ? ገለ ኢሉ ዶ ስሓቕ? ወይ ረቢና እኮ ክንዲ ሓሪእልኪ። ኣንቲ ጓራ ጽቡቕ እንድዩ እኮ ከተሓሪእልካሲ ሓድሽ ክዳን ክግዘልካ እኮ በሃል። ኣቲ እዚ እኮ በይኒ። ዋ፣ ኣምላኽ ደኣ ንኽልቴና ኣብ ሓንቲ ካብ ምውዳቕ የድሕነና እምበር፣ ክሳብታ ንሓዳር ትኾነና ንሕዝሲ ኣኣፍቀርትና ከይንረአ ተሰማሚዕና ኢና መስለኒ። ኖ፣ በዚ እሞ ኣይትሰከፍ። ምኽንያቱ ልክዕ ከም ባህሪናን ጠባይናን፣ እቲ ንመርጾ እውን ስለ ድፈላለ ኣብ ሓንቲ ኣይንጋጠምን ኢና። ሕጂ ግን ድሓር ቆጸራ ኣለካ፣ ንስኻ እውን ተስእ፣ ያላ ንኺድ። ዋይ ወዲ ባህሊ ብሞይተ። ኣነ እሞ ሓደ ሰዓት ሙሉእ ከይተጸበየትኒ ፈጺመ እንደ ደከላ ግደፋ ፍጭም ኢላ ትጸበየኒ። ናይ ብልብኻ ድኻ? ናይ ብልበይ ወ። ዋንታ ክትረክብ። ጓል ኣንስተይቲ ኮፍ ኢላ ክትጽበየካ ጽቡቕ ኣይኮነን። እሞ ነዚ ክቁዝፈይ ዶ መሓባይ ገለ ትብልዮ? ዋይ፣ መሓዛኺ እኮ እሞ። ካምፓስ፣ ካምፓስ፣ ካምፓስ እናበለ ኮምፓስ ህይወተይ ክዘራርገለይን ኣብ 11th ግሬድ ከም ዘቋረጽኩ ከዘኻኽረኒ ምስ ጀመረ፣ ኣይሰሙን ናይ ወርሒ ኤክስ ሂበዮ። እዋ፣ ደንጉየኺ ከማን ረዶይ ማዕረይ። እዋ። ስኒተይ፣ እወይ ኣነ፣ ሕማም ጎረቤት ተመሓላላፋይ ክብሉኻስ ከምዚ እዩ። እሞ ኣነስ ከምኡ ኮይነ ኣለኹ ማለት ድዩ? ረዶይ፣ ሳላ ዕድልኪ ብዙሕ መጽሓፍ ስለ ዘየንበብኪ፣ ከም ናቱ ጌርክስ ጠራዕራዕ ኣይበልክን፣ ዋ። ዋ፣ ኣቲ ርግምቲ እምበር ብዙሕ ተንብብስ ካብኡ ምገደድኪ ማለት እኮ። ረዶይ ማዕረይ፣ ኣነ ከምኡ ኣይበልኩን። ተደሊኺ ግን ባዕልኺ መልእያ። ሳላ ዘንበብናስ እኮ ኣተሓሳስባ ሰባት ቆብ ነብል ኣለና። ኣታ ግደፈን ጥራይ፣ ነዚአን ገዝ ዝበን ወዲ ይፈትዋን እየን። ኣብኡ ፍጭም ኢላ ትጸብየኒ። እንታይ ከ ደኣ ትብል? መንበስበስታኻ? ስምዓኒ፣ ጓል ኣንስተይቲ ክብርቲ እያ፣ ክትከብር ከኣ ኣለዋ። ዋይ፣ ኣነ ሓደ ነገር ክነግረካ እየ። ጓል ኣንስተይትን መንፊትን ሳልሳዮም ከኣ ኣሎ መስለኒ። እዚ ሃበኒ እሞ እዚ ከም ዝገብርኦ እዚ ኣዴታትና። ክትሓግዘኒ? መስፈ እንታይ እሞ ክብለ? ሕልበት። ራብዓዮም ከማን ከበሮ ኣሎ። እዞም ኣርባዕቲኦም ከይተደከሩን ከይተጸፍዑን ፈጺሞም ኣይሰምዑን እዮም። በል ኣነ ከኣ ምሳኻ ፍጹም ኣይሰማማዕን እየ። ታቦትን ጓል ኣንስተይትን ኩሉ ግዜ ክኸብሩ ኣለዎም እየ ድብል። ከይደ ጥራይ። እዋ፣ ንዕባ። እባ ሸክስፐር እንታይ ኢሉ ንገርኒ? ከማን ኣንባቢት ኩኒ። ኤ፣ ሮደይ በጃኺ። ኪዲ፣ ቆጸራይ ከይትሕልፍለይ ኢለ እምበር ንዓኽስ ኣይነግርን እንዳበልካ ምጭናቕኪ ነይሩ። ክብሪ ቆጸራ ንምግላጽ እንድዩ። ንሰብ ካብ 5 ደቂቕ ተጸብዮ ቅድሚ 7 ሰዓት ምምጻእ ቀሊል እዩ። ዋይ ሞይተ! እዚኣስ ናትኪ እያ መሓዛይ ወሪድዎ ሸክስፒር ከተላግብሉ ደኣ ደሊኺ እምበር። ንስኻ ርእየካ እንድየ ዘለኹ። ዘረባ ኣምጺእኻ ኣብቲ መሳርዕኻ ኒኻ ተእትወኒ። ያላ፣ ኣነ ክኸይድ ክገድፈካ ዝዓርከይ። ኣረ በል ዓርከይ ሃበል ታራ። በል ሕሰብ ኣብኡ ከለኻ ሃባ። ክበ እምበር እንታይ ደኣ ትውስኽ ዲኻ? እኽለኒ ናብ ጥራይ ደሓን ሃባ። በቃ እሞ ምሸት ደውለለይ። ዋ። ከይደ ጥራይ ቻው። ሟ። ናይ ቆጸራ መጽሓፍቲ እንዳደለኺ ኣንብቢ ኢኺ። ደሓን እታ መጽሓፍ ሒዘልኪ ክመጽእ። እቶይ። ሰላም። ሰላም፣ ኮፍ በሊ። እንታይ ክሰምዓኪ? ቅድሚ ሰሙን ሎማዓንቲ ቆጺርካኒ ኔርካ። ኦኬ። ናይ ቅድሚ ሰሙን ቆጸራ ዘኪርክዮ? ናይ ግድን ከኣ እምበር። በቲ ሓደ ጉዳይ ሰጠን ብምህንጣይ፣ በቲ ካልኣይ ከኣ። በቲ ካልኣይ ከ እንታይ? መለያ ባ? ከምዞም ተፈቲና ኢሎም ዝብጥሩ መወዳእታ ከይትኸውን እምበር፣ ኣብዘን ሰለስተ መዓልቲ ዝተመላለስክወን ኣቀራርባኻ፣ ኣዘራርባኻ፣ ጽሬት ኦፊስካ፣ ካብ ኩሉ ኸኣ እዛ ጥዕምቲ ጨናኻ ካብ ኣእምሮይ ምቕባል ኣቢና ንወርሒ። ወርሒ? ቅድሚ ሰሙን ዶ ይኾንኪ መጺኺ ነይርኪ? ምናልባት ንዓኻ ሰሙን ይኸውን፣ ንዓይ ግን ኣዋርሕን ኮይንና ንቐኒ። ዋው! ኣዚኺ ኦፕን ጓል ኢኺ። ክገርመኪ፣ ኣብዚ ግዜ እዚ ሓንቲ ጓል ኣንስተይቲ ንወዲ ተባዕታይ ድሕሪ ፈትያቶ፣ ኣፍ ኣውጺኣ ፈትየካ ክትብሎ ኣጋጢሙኒ ይኹን ሰሚዐ ኣይፈልጥን እየ። ኣፍ ኣውጺኣ? ኣፍና ደኣ ክንብለልካ ከለና ደይኮነን ዝወጽእ። ግን ከኣ እኮ ኣነ ኣድኒቐካ እምበር ሓቲተካ ድየ? ሪኢኺ? ጓል ምዃንኪ ከይተርፍ ንድሕሪት ተመሊስኪ። ኣጆኻ ኣይምለስን እየ። ነጻ ኾንካ ምዝራብ ካብ ወለደይ ዝወረስክዎ እዩ። እተን ሰኣን ምዝራበን ንዝፈትዎም ኣወዳት ከሲረን፣ ብዘይፈትዎም ተመንጢለን ሓዳር ምስ ገበራ ደሓር ሽዑ ዝጠዓሳ ብጣዕሚ እየን ዘሕርቓና እዩ። ሕጅስ ብሓጺሩ ንፍቕሪ ዲኺ ትሓትኒ ዘለኺ? ንዓሻ ደርጉሓሉ፣ ንለባም ከኣ ኣምተሉ ትብል ምስላ ኣላ። ዓሻ ኢኻ ኢለ ስለ ዘይሓሰብካ ደርጉሓልካ ኣይትጸበ። ዋው። ከማኺ ዓይነት ኦፕን ጓል ኣጋጢምናትኒ ትፈልጢ? ልክዕ ከምዚ ከማኺ ኦፕን ጓል ክደሊ ብዙሕ እየ ጽዒረ። ጻዕሪ እኮ መዕወቲ እዩ። ኦኬ። ስኒት ተስፋይ ሓቂ? ልክዕ ጽቡቕ ኣለኻ። ሰዓት 9 ነይራ ቆጸራ። ኦን ታይም መጺኺ። ከይገርመካ 10 ጉደለ መጺአ ነይረ። እታ ሰዓት ክሳብ ትኣኽለለይ ግን ኣብ ደገ ኮይነ ክጽበያ ጸኒሐ። ኦኬ። እሞ 9ሲ ናብ ኣፍ ልባ እየ መጺአ በልኒ። ኦኬ። እንተ ደኣ ኣፍ ልቢ ገለ ምባል ኣድለየ። 9 10 ጎደል ማለትሲ 9 ኣብ ርእሳ ስለ ዘይኮነ። እሞ ማራ ኣትሒትካዮ። ዓይኒ፣ ኣፍንጫ፣ ኣፍ እኮ ነይሮም እኮ እዮም። You're right። ግን ኣነሲ ካብ ክሳድ ንላዕሊ ኩሉ ግዜ ርእሲ ኢለ ስለ ዝጽውዕ። ሓራይ ደሓን ይኹነልካ በቃ። ግን ብምንታይ ዝያዳ ኣድኒቐኪ መሲለኪ? ኣብ ግዜ ዘለኪ ኣጠማምታ ብጣዕሚ ዝነኣድ እዩ። ኣነ ብግዜ ዝጻወት ሰብ፣ ግዜ ደየኽብር ሰብ ይንዕቆ ጥራይ ደይኮንኩ ኣዝየ ድፍንፍኖ። ከይገርመካ ናተይ ሳጓ ኸኣ ሻርፕ እዩ። ኣብ ናይ ቁም ነገር ቆጸራ ወላ ሓደ ሰብ ዝቐድመኒ የለን። ኣብ ሰዓተይ ከማን ዘይኮነ ቅድሚ ሰዓተይ እየ ዝርከብ። ኢምፕረሲቭ። ኦኬ። ጽቡቕ። እዚኣ ኣብቲ ቤት መዝገብ ምለስያ ኢኺ። ጽቡቕ። ታንክ ዩ። ኡፍ። ሽኮሪና። እወ፣ ንዓኺ። ሓንሳብ። ኮፍ በሊ፣ ኮፍ በሊ ሽኮሪና። ገጌካ ወይ ተጋጊኻ ኣለኻ? ደሓን ቅድም እሞ ተረጋጊኺ ኮፍ በሊ። ንፋለጥ ዲና? ኖ፣ ኖ፣ ኣይንፋለጥን ኢና። ኣነስ ኣደንጊጽክኒ እየ ጸዊዐኪ። ኢሂ፣ ዘይትፈልጠኒ እንዳ ብምንታይ ኣደንጊጸካ? ኣቲ ኣነ እዞም ጓል ኣንስተይቲ ዝጻወቱ እንደሽካዕሉና ኣወዳት ኣብ ቤት ፍርዲ ከሲስካ ኣቐፍዶም እዩ ዝመጸኒ። ኣበሃህላኻ ኣይተረድኣንን። ሕጂ ንስኺ ትመስሊ ሕጻብኪ ድስተ፣ ኬፍ ደለኪ፣ ቁም ነገረኛ ጓል ትጥለሚ? ዋ፣ ተጠሊመ ድየ? መን እዩ ከ ዝጠልመኒ? ሰብ ተጋጊኻ ኣለኻ ዝሓወይ። ኖ፣ ደሓን ኮፍ መበሊ፣ እንታይ ኮንኪ ዘይትጥለሚ? ኣብዚ ብጀካይ ካልእ ወዲ የለን። ዋ፣ ሕጂ እቲ ዝቖጸረኪ ወዲ ወይ ጠሊምኪ ኣሎ ወይ ደንጉዩ ኣሎ ማለት እዩ። ርግጸኛ ዲኻ? ዋ፣ ርግጸኛ ፈረቓን እወ። ዋ፣ ከመይ ጌርካ ትፈልጥ? ምናልባት ኣነ ደንጉየ ተጸቢዩኒ ከይዱ ተኾነ። ኖ፣ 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 እዚ ክኸውን ኣይክእልን እዩ። ሰብ ፍሉጥ እንድዩ። ንስኺ ጥቕሚ ቆጸራ ትፈልጢ፣ ለባም ወረጃ ምዃንኪ ናይ ላቦራቶሪ መርመራ የድልየክን እዩ። ብናይ ሳይኮሎጂ ትዕዝብቲ ውልከይ። ፈሊጠ። ኮሜድያን ዲኻ? ዋ፣ እንታይ ማለትኪ እዩ? እንተዘይኮንካ ተዋስኦ ፈትን እሞ ክትዕወት ኢኻ። ኣቲ ሽኮሪና፣ እንታይ ደኣ እዚኣ ባጫ ድያ ትኸውን ደላ ወላ ልግጫ? ናይ ብሓቂ ዝኾነ ወዲ ይደፍረኒ እዩ። ኮኾብ ክኸቢድ እዮም ዝብሉኒ እሞ ንስኻ ግን ብቐሊሉ ቀሪብካኒ። እሞ እንታይ እዚ ናተይ ባህርያት ደስ ኣይበለክን? ከምዚ ናተይ ባህርያት ዘለዎ ወዲ ቅጭ ገለ እዩ ደምጻልኪ? ኖ፣ ዝፈትዎ ባህሪ እምበር። ዝገርመካ፣ ኣብ ገዛ ንበይነይ እንድየ ዝቕመጥ፣ ክቱር ጽምዋ እዩ ዘለኒ። ዘዘናግዓኒ ሰብ ብጣዕሚ እዩ ዘድልየኒ። ክላእ፣ እሞ ዕድል ኣይገበርክን። እቲ ከዘናግዓክን ጽምዋ ክሰብረልክን ዝተጸበኽዮ ቆጸራ ጠሊሙ ናብ ተወሳኺ ብስጭትን ጭንቀትን ደርብዩኪ። እዚ ወያል ደንጉዩ ድዩ ድኾን ደሎ ዋላ ጠሊሙ? ኣቲ ናይ ብሓቂ እየ። ኣነ ቆጸራ ዝጠልም ሰብ ብጣዕሚ እዩ ደሕርቐኒ። እሞ ድማ ንሓንቲ ሳክት ጓል ከይኮንስ ንከምዚ ከማኺ ኬፍ ዘለዋ ጓል። ባእ፣ ንጓልሲ ከምቲ ሸክስፒር ዝበሎ 7 ሰዓታት ቀዲምካ መጺኻ ትጽበያ እምበር፣ 5 ደቂቕ ተጸብያ? ኣንባቢ ዲኻ? ኣንባቢ ዲኻ? ኣንባቢ ዲኻ ካብ ትብልኒ ላይብሬሪ ዲኻ ተትብልኒ ምሓሸኒ። እንታይ እሞ ዝዕድለኛ ኣፍቃሪኺ መጺኡ ክወስደኪ እምበሪ፣ ኣብዚኣ ምሳይ ኮፍ ተትብሊ ነይርኪ፣ ቁሩብ ተትጸንሒ። ንስኺ እውን ኣንባቢት ስለ ትመስሊ፣ ብዙሕ ፍልጠት ሼር እናገበርና፣ ብዙሕ ሓሳባት ካባይስ ምተመገብኪ ነይርኪ። በል፣ ኣነስ ኣብዚ ከባቢ ስለ ዝኾነ ገዛውተይስ ኢለ ክዘናጋዕ ኢለ እየ መፅየ እምበር፣ ዝቖፀረኒ ሰብ የለ፣ ወላ ዝኣሰረኒ ሰብ የለን። ናይ ብሓቂ ድያ? እዋ። ዋው፣ ኣሜዚንግ። ብኻልእ ኣዘራርባስ ዓርኪ የብለይን ትብልኒ ኣለኺ። ዓርኪ ዘይምህላው እሞ እንታይ የገርም? ናይ ብሓቂ ዲኺ? እስኺ ትመስሊ ኬፍ ደለኪ ጓልስ ዓርኪ የብልክን? የብለይን። ክላ፣ እሱ ደይኮነ፣ ኣነ ኣይኣምነክን እየ። በል፣ ኣነስ ባህጊ ልበይ ክሳብ ትልግሰለይ እዛ ምድሪ ክነብር እየ ብዘይ ኣፍቃሪ እዩ ጭርሖይ። ዋው፣ ኣቤት ልቦና፣ ኣቤት ልቦና። ኣቲ ገለ ዓይነት ልቦና እዩ ደለኪ። ንመጀመርያ ግዜ ኣነ ጽብቕትን ለባምን ጓል ንዓኺ ክረክብ ኣለኹ። ያኔለይ፣ ክብረት ሃበለይ። ግን ኣብዚሕካለይ። ኖ፣ ኖ፣ ይብዛሕኩልክን። ንስኻ ከ እስከ ንገረኒ ሓቂ፣ ኣፍቃሪት ኣላትካ? ዋ፣ ንዓይ ደኣ ነይረናኒ። ኖ፣ ማለትሲ ነይራትኒ እንድያ፣ ግን ኣብ ሰዓት እዚ በይነይ ደለኹ፣ ናጻ እየ ዘለኹ። ሂ፣ ብምንታይ ተፈላሊኹም? ባ፣ ኣቲ ምስ ብኣኻ ደይትግደስ ጓል፣ ኣብ ቆጸራ ደንጉያ ጦቕ ተብለካ ጓልሲ ከመይ ጌርካ ትነብር? በቃ ማራ ሰልቺኒ፣ ዓቕለይ ጸቢብኒ። ብድሕሪኡ ከ ስለምንታይ ዘይፈተንካ? ባ፣ ብድሕሪኡ ደኣ እንድዒ እንታይ ፈሊጠ ኢልክኒ ኢኺ። ግን ከኣ ምናልባትሲ እታ ፈጣሪ ጽሑፍተይ ድበላ፣ ናተይ ድበላ መናብርተይስ ንስኺ ትኾኒ። ከምኡ። ክትጽብቒ ከኣኒ ኬፍ ኣለኪ። እንታይ እሞ ክእዝዘልኪ? ኖ፣ በቃ፣ ሓደ፣ ታንክ ዩ። ኖ፣ ኖ፣ ማኪያቶ ክሰቲ እንዲኺ መጺኺ፣ ማኪያቶ ክእዝዘልኪ። እዋ፣ ማኪያቶ ሓፍተይ፣ ሓሰብኩ። ኖ፣ ኖ፣ ሓፍተይ፣ ማን ዲኻ? ጽዕዱ በለ፣ ጽዕዱ፣ እዋ፣ ጽዕዱ ዝበለት ማኪያቶ ግበርላ። ሕራይ፣ እሺ። ሄሎ ዩኤለይ። ሄሎ ስኒተይ፣ ደሓን ዲኺ? ታክሲ እንድየን ዘየለዋ ኮይነን። ታክሲ የለዋን? ካብ ገዛ ሰዓት ክንደይ ዲኺ ወጺኺ? ዋ፣ እንታይ ማለትካ እዩ? ማለተይ ዶ? እወ፣ እንታይ ማለትካ እዩ? እዚኣስ ሕቶ ኢልኪ ዲኺ ሓቲትክኒ? እንታይ ኢልካ? ኣቲ ትሰምዕኒ ዲኺ? መጺኺ ዲኺ ክብለኪ ኣለኹ። ዋ፣ ንኸይመጽእ ዲኻ ቆጺርካኒ? ኣቲ ጓል ካልእ ዘረባ ምጽናሓልኪ ሰይኪ ዘረባ ኣይትፍተሊ። እሂ፣ ኣላሚት እያ ዋላስ ጓል ኣላሚት እያ ሰሚዕካ? ንሱ ደኣ ኣበይ ክትረኽብዮ? ዓቢ ሞያ እንድዩ። እቲ ዘረባ ከ መን ክኣልመልኪ? ስማዕ እስከ። ኣንቲ ጓል ስነ ስርዓት ግበሪ። ንዓይ ስማዕ እስከ ኣይትብልኒ ኢኺ። ዋ፣ እንታይ ደኣ ክብለካ? ስማዕ ተባሂልካ ደይሰማዕካስ ኣይትስማዕ ክብለካ? ኣቲ ጓል? ኣቲ ጓል እሞ ኣይትብለንን እንዲኻ? ሕራይ፣ ኣቲ ሰበይቲ። ሕተቲ ከጽንሓልካ። ትመጽእ ዲኻ ኣይትመጽእን? እመጽእ እንድየ ዘለኹ። ንስኻ ድላይካ በል። ኣነ ግን ታክሲ ክጽበ ኣብ ጎደና ልዕሊ ሰዓት እኮ እየ ተገቲረ ዘለኹ። ደሓን ናቱ። ትመጽእ ዲኺ ትመጽእ? እንታይ ማለትካ እዩ? እሞ እንታይ ክምለስ? መን ተመለሲ ኢልኪ? ተመለሲ ድብል ቃል ካብ ኣፈይ ወጺኡ? ዋላ ቃል ብቓላ ተዘይበልካያ፣ ኣዘራርባኻ ግን ከምኡ እዩ ዘስምዕ። ሕጂ ትንታነ ክመጽንሓልኪ? ልክዕ 40 ደቂቕ ተጸብየኪ ኣለኹ። ናባይ ሰዓት ክንደይ ክትበጽሒ? እታ ታክሲ ናተይ ስለ ዘይኮነት ኣብዚ ኣምጻትኒ። ኣሃ፣ ትመጽእ ዲኻ ደለኻ? እሞ ማሳዋ እያ ካባኻ ትሃድም ዘላ። ሕጅስ መን እዩ ድሕጭጭ ዘሎ? ኣታ እዚ ሕጫጨ ደይኮነ ናይ መልስኻ መልሲ እዩ። መጽእ ኣለኹ ትብለንስ ልዕሊ ፍርቂ ሰዓት እኮ ተጸብየካ። ኣይ፣ እወ፣ ንሳስ ሓቂ ከለኺ። ሓቅኺ? ሓቅኺ እንታይ እየ ክገብሮ ኣነ? ኩሉ ግዜ ሓቅኺ መምስ ደንጎኻ ኣበይ እየ ከሽርፎ ኣነ? እሞ ደሓን፣ ከምኡ ምባል ዘይገድፎ። ነየናይ ኢኻ ትገድፎ? ንኹሉ። ንኹሉ? ዋላ ንፍቕሪ? መን ከምኡ ኢልኪ? ኣነ ነቲ ምድንጓይን ሓቂ ከለኺ ምባልን ኢለኪ። ኣታ ሓወይ፣ እንድሕር ምድንጓይ ገዲፍካዮ እኮ ሓቅኽን ዘይሓቅኽን ምባል ኣየድልየካን። ሕጂ ብልክዕ ኣበይ በጺሕካ ኣለኻ? ኣብ ጥቓኺ ኣለኹ። ኣብ ጥቓይ ድኣ ደይርእየካ? ኣንቲ ቀሪበ እየ። ብልክዕ ኣበይ በጺሕካ ኣለኻ ንገረኒ። በቃ፣ ክልተ ኣንጎሎ ተሪፈና ኣለዋ። ተኾነት ከኣ ሳልሰይቲ ኣንጎሎ ኣላታ። ሓራይ 5 ደቂቕ። ኣንቲ መን 15 ደቂቕ ኢልካ? 10 ደቂቕ ትኣኽለኒ እያ። እዎ፣ ታክሲ ደኣ የለዋን ክትብሊ ደይጸናሕካ? ታክሲ ደኣ ናበይ ከይደን? ወይለይ፣ ተመሊስኪ ከኣ ንዓይ ትሓትኒ ኣለኺ? እንድዒ፣ ብኻርታመ ምኻድ ገዲፈን ብሰማይ ምኻድ ጀሚረን ይኾና። ኣስሒቕካና። ታክሲ የለዋን ማለተይ እኮ ከምቲ ሓደ ሓደ ግዜ ዝጠፍኦ እየን ጠፊኤን እምበር፣ ታክሲ ደኣ ከም ሎም ዘይበዝሓ ናበይ ክኸዳ? ኩሉ ባዕልኺ ክትብልዮ ዘለኺ። ቀልጥፊ ጥራይ። ንስኻ ታክሲ ክመጻ ብጸሎት ሓግዝ። እንታይ ደኣ? እንታይ ኣነ ክጻወት ኣለኹ? ደሓን፣ ንስኻ ተላገጽ። 5 ደቂቕ እንድሕር ሓሊፋ ግን ኣብዚ ኣይትረኽበንን ኢኻ፣ ሕራይ? ሕራይ። ንዓኽስ ከምኣ ደኣ። ሕጂ በኣ ፍጭም በሊ። ኣንጭዋ። በል በል ዕድል ጌርካ ኣለኻ። ታክሲ መጺኣ ኣላ። ታክሲ! ሓደ ሰብ። በቃ ቻው ቻው። እዚ ቆጸራ ንበይነይ ከም ዝኾነስ ዕድል ጌርካ ኣለኻ ኢላትኒ። ጽቡቕ። ኡፍ፣ እዋይ። እውይ ስኒት መሓዛይ ግዳ ሓቃ ክትከውን እያ። ሰብኣይ ቅብጥር ተሓዝካዮ ነጥር ክበሃል እኮ ከምዚ እዩ። ኣቲ ሮዲ፣ ኣብዚ ከለኹ ዲኻ ደዊልክለይ ጸኒሐ? ኣነ ኸኣ ማሳዋ ተበልክኒ ባጽዕ እኮ ኣይመሲልኒ። ማሳዋ ክወስድ ዳዲ ይብልኒ። ኣነ ውሽጢ ጸኒሐ። ስምዕኒ ንስኺ። ንስኺ? ንስኺ ዲኻ ትብለኒ? ብተግባርኪ ከምኡ ትበሃሊ። እንታይ ሕማቕ ተግባር ትፈልጠለይ? ደሓርካ ንደስ ዝበለካ ሕተተለይ፣ ብስነ ስርዓት ተቐጺዐ ዓብየ። እንታይ ክትብሊ ዘለኺ? ስድራይ ብሰብ ኣይትገደስ ስዳበሉ ዕብዮም እንዲ ክትብሊ ዘለኺ? ተጠንቀቕ። ስድራይ ብኸምዝን ብኣኻን ዝለዓል ይኮን። ዋ፣ ብኸመይን ብመን ደኣ ኣለዓሉ ጓለይ? ዋ፣ ኣንተ ትላገጽ። ስድራይ ክቡራትን ሕፉራትን ስለ ዝኾኑ ከተኽብሮም እዩ ዝግብኣካ። ዶንጌክ ድየ? ናትካ ምድንጓይ ጉዳይ ኣይኮነን። ኣነ ብሰዓተይ ምምጸይ ጥራይ ዘገድሰኒ። ኮሪኺ ዲኺ? ተስቕ በል። ኮሪኺ ዲኺ እናበልካ ኣይተኾርየኒ መሊስካ ሕራይ። ወይ፣ ትረዳ ዓይነይ ከምዚኣ ተልክስ ናይ ብሓቂ ኮሪኺ ኣለኺ ማለት እዩ። ዕልል ክብል መቸም ኣይትጽበየንን ትኸውን። እዋይ፣ ሰብ ደኣ ከይሰምዓኪ እምበር ዋላ ቀስ ኢልኪ እንዶ እይ፣ እይ፣ እይ በሊ። ጸላእየይ እይ፣ እይ፣ እይ ገዲፉ ዋይ፣ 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 ኡይ ዘይብል። ስምዕኒ፣ ስድራኺ ከኽብረልኪ ተኾይነ እኮ ንዓይ ከኣ እስኺ ከተኽብርኒ ኣለኪ። ካብዚ ንላዕሊ ከመይ ከኽብረካ? ዋ፣ ኣብ ቆጸራ ዶንጊኻ ምምጻእ ድዩ እቲ ክብረት? ኣታ ሰብ፣ ሰብ እኮ ካልእ እዩ ዘሕልፍ። እንታይ ኸ ነዚኣ ማራ ከቢድካ? ኣብ ቆጸራ ዶንጊ ክመጽአልካስ ክንዲ ዘረባ? ዘይምምጻእ እውን እኮ ኣሎ። እዋ፣ እሱስ ዘይገበርክዮ መዓስ ኮይኑ? ክንደይ ግዜ ዲኺ ዕባራ ምኽኒት ኣምጺኺ ጠሊምክኒ ዘለኺ? ንዓኻ ዕባራ ኮይኑካ እምበር ንዓይሲ ስቡሕ ምኽንያት እዩ ነይሩ። ኣቲ ዓይነት ሰብ ኢኺ ንስኺ። ንሕና ደቂ ሰባት ጸገም ከጓንፈና ንቡር እዩ። ኣነ ኸኣ ካብ ገዛና ወጻእ ከለኹ ኣጋጣሚ ማዘር ተጸልይዋ። መድሃኒት ክባ ስለ ዝነበረኒ ኸኣኒ። ምሽ! ኣቲ ምሽ ገለ ይትበልኒ ሕራይ። ንዓይ ከምዚ ምሽ ትብለኒ ጓል ከምዚ ሙሽ ሙሽ ሰበይቲ ኣይትብለኒ ደላ ኮይኑ እዩ ዝስምዓኒ። ውይ፣ ንስኻ ዳ ነዛ ነብስኻ ባዕልኻ እንዲኻ ጽቡቕ ትሳጓ ረኺብካላ። ሕጂ እንታይ ትጸርፍኒ ኣለኺ ማለት ድዩ? ኣይኮንኩን። ዝበልካዮ እየ ደጊመ። ስምዕኒ ስኒት፣ ኣነ ኣብ ግዜ ደለኒ ረኣያ ደጋጊመ ነጊረኪ እየ። ዝኾነ ሰብ ብግዜ ክጻወት ኣይደልን። ደሓር ከኣ ዝኾነት ጓል ኣንስተይቲ ድሕር ኣብ ግዜ ጠሊማትኒ ወይ ከኣ ደንጉያትኒ ጸላኢተይ እያ፣ ድናዕቐትኒ ኮይኑ ይስምዓኒ እብለኪ ኣለኹ። ኣሃ፣ ኣብ ቆጸራ ደንጉየ ምምጸይ ዘሕርቐካሲ ክብርኻ ስለ ዝተተንከፍካ እምበር ንዓይ ብናፍቖተይ ተሓሚስካ ክትርእየኒ ተሃንጢኻ ገለስ ኣይኮንካን። እንታይ ኢልክኒ? ብናፍቖት ሓማሲት ተባሃጊት እስከ ድገምለይ። ንፍቕረይሲ ትሕቲ ክብረትካ ኢኻ ትሰርዖ? ክብረይ እሞ ኣብ ዋጋን ዕዳጋን ኣየእትዎን እየ። ኦኬ። ሓራይ፣ ጽቡቕ። እዋ፣ ኣቲ ቁሩብ ባሕፈሪ፣ ኣነ ኣብ ሓንቲ ጉዳይ ክልተ ግዜ ድጋገ ሰብ ማራ እዩ ድሕርቐኒ እብለኪ ኣለኹ። መን እዩ ክልተ ግዜ ተጋግዩ? ንስኺ። እንታይ ተጋግየ እስከ ሓራይ ንገረኒ። ጽቡቕ። ቀዳመይቲ ሰዓት ሙሉእ ደንጊኽኒ፣ ቀጺዕኽኒ። ሓራይ ንሳ ሓንቲ ካልኣይ ከ እንታይ ተጋግየ? ኦኬ፣ ካልኣይ ከኣ ደንጊኺ መጺኺ፣ ሶሪ ከማን ኣይትሓትን። ኣቲ ጓል፣ ስነ ስርዓት ግበሪ። ተቐጺዐ ከም ዝዓበኹ ኣብ ሰዓተይን ግዜይን ምምጸይ ምስክር እዩ። ኦኬ፣ ኣነ ኸኣ ኣብ ቆጸራይ ስለ ዘይመጻኹ ስለ ዝደንጎኹሲ ብስነ ስርዓት ኣይዓበኻን። እቶም ወረጃታት ወለድኻሲ ብስነ ስርዓት ኣይዓበኹን ኢኻ ትብልኒ ደለኺ። ዓሻ ኢኻ ኢለ ስለ ዘይሓስብ ክእምተልካ እምበር ክድርጓሓልካ ኣይትጸበ። ኣቲ ጓል፣ ንዓይ ከመይ ኢልኪ ዲኺ ንዕቅኒ ደለኺ? ኣታ ተዝንዕቐካ እሞ ብዝኸፍእ ኣይምተጸበኹኻን። ንስኻ ግን እዚ ተደጋጋሚ ግዜ ቆጸራ ዘይምኽባርካ ክብረት ጓል ኣንስተይቲ ዘይትፈልጥ ውርደተኛ ምዃንካ ዘርኢ እዩ። ስምዕኒ ስኒት፣ ኣነ እኮ ናይ መጀመርያ ኣፍቃሪተይ ስኺ ኣይኮንኩን። ኔራናን እኮ እየን። ብዛዕባ እሱስ ኣይንሕሾ ኣይንሓምቆ። ንዓን እኮ ነይሮምኒ እዮም። ሓራይ ጽቡቕ። እሳተን ግን ዋላ 5 ደቂቕ ደንጌናኒ ከምዚ ናትኪ ብላዕሊ ይኮና እንድኾናሊ። ኣንኮራ ተመሊሰን፣ "ሶሪ ቤቢ፣ ደንጊናካ ዶ? ርእሰይ ደሓኸኻ፣ ኣይትሓዘልና፣ ስዊቲ" ዳበላ እየን ደረጋግዓኒ። እንታይ እሞ እዚ? ንዓኻ ከም ትብሎ ዘለኻ ብለኻ ኾና። ንዓይ ከኣኒ ጓል ኣንስተይቲ ክብርቲ ስለ ዝኾነት፣ ኣሽንኳይ ዶ ንሶም ክድንጉኒ፣ ዋላ ኣነ ልዕሊ ሰዓት ደንጉዮም ከለኹ፣ ንሶም ተመሊሶም እንዳሰዓሙ፣ "ኢሂ ደኣ ስዊቲ፣ ደሓን ዲኻ?" እንዳበሉ እንዳሰዓሙ እዮም ዘቀባጥሩለይ። ኦኬ፣ እሞ እስኺ ዲኾንኪ ደኣ ጌጌና? እዞም ትብልዮም ደለኺ እዮም ጸላእቲ። እዞም ምሽትታት እሶም እዮም ጸይቖምኺ። ጸይቖምኺ? ክቡር እኮ መጠን ነብሱ እዩ ዘኽብረካ። ዋ፣ ሕሱርከ? እንዴ፣ ዘይሎማዓንቲ እኮ ኣጋጢሙኒ ይፈልጥ። ደሓን፣ እስኺ ድሌትኪ ተጻረፊ። ኣነ ግን ከምዞም ምሽትታት፣ ሶሪ፣ ስዊቲ ገለ ኢለ ደቃባጥረልኪ ከይመስለኪ። ዋ፣ ከመይ ጌርካ ክትክእሎ? ዋላ ተደለኻዮስ ከመይ ጌርካ ክትክእሎ? ደሓን ናይ ምኽኣል ደኣ። ዋ። ምሽ ዶ? በል ኣነ ኸኣ እቲ ሓቂ ክነግረኪ። ናባኺ ደንጉየ ድመጽእ እቲ ናይ ምርኻብ ሰዓታትና ከሕጽሮ እሞ ነዚ ጋዕጋዕ ዘረባ ከይሰምዕ ኢለ። ምሽ፣ የሸግረካ ኣለኹ ምሽ? በዚ ጋዕጋዕን ስድን ዘረባኺ ዶ? ኣይ፣ ኣይኮነን። ብምንታይ ደኣ? ንራኸብ እንዳበልኩ እምበር። ሎማዓንቲ ደኣ ኣነ ባዕለይ እንድየ ቆጺረኪ። እሞ እዚ እኮ እዩ ድሕሪ ቀንዲ ባዕልኻ ቆጺርካስ ባዕልኻ ከኣ ትድንጉይ። ምሽ ክነግረኪ ጸኒሐ፣ ዓባይ ሰበይቲ ሓሚማ ዳ መድሃኒት ከይሃብኩ ከመይ ገይረ ክወጽእ? ኣታ በጃኻ ኢልካ ካልእ ምኽንያት ቀይር። ዋ፣ ከመይ ገይረ ምኽንያት ከምጽእ? ተረገመትኒ ኸ። ዋ! ዋ። ኣታ? ኣደይ እንድያ። ውይ፣ ኣታ ክንደይ ክትኩለሉ ኢኻ ጓለይ። በስመ ኣብ። ቁሩብ ደይ ትርዳእ ኣፍቃሪት ዶ ትረክብ ኢኻ ጓለይ? ናበይ ኢና? እንታይ ማለትኪ ናበይ ኢና? ምስ ገዛኹም ተባኢስኪ ዲኺ? ምስ ገዛና እንተኾይኑ እዩ ዝበኣስ። ሰብ እንታይ ኮይኑ ድዩ ድበኣስ? እሞ ዋላ ተተባኣስኩሲ ካብ ገዛይ ፍቓድ ከይወሰድኩስ ከመይ ገይረ እሞ ብደገ ክሓድር? እምበርከ ካብ ገዛኺ ፍቓድ ወሲድክስ ኣብ ባራ ትሓድሪ ኢኺ? ዋእ፣ ኣነ ባራ ሓድር ኢለካ? ክንዝሕል እምበር ኣቃጺልክና ኢኺ ሮዲ ዓይነይ። ኣቲ ሮዲ ሽኮር ትፈልጢ ዲኺ? እዚ ፍጉር ሸይጣን ናብዛ ማሙቕ ፍቕርና ክኣቱ ኢሉስ ናባኺ ክመጽእ ከለኹ እኮ ኩሉ ግዜ ኣገዳስን ኣድላይን ጉዳይ ዝረክብ። እንታይ ማለትካ እዩ? ኣሃ፣ ሕጂ ኣነ ድየ ዘየገዳሲትን ዘይተደላይትን ኮይነ? ኣይ፣ ከምኣ ማለተይ እኮ ኣይኮንኩን። ከመይ ማለትካ ደኣ? ዘጋጥመካ ጉዳይስ ልዕለይ ስለ ዘገድሰካን ስለ ዘድልየካን ማለት እኮ እዩ። ኣቲ ከመይ ዓይነት ሰብ ኢኺ? ቆማሊት ዘረባ? እንታይ ኢልካ? ኣሽሙር ምዃኑ ድዩ? ኣታ ሕጂ ሕጂ ናብ መሻጢት ስራሕ ጀሚረስ ደይ ክትቆምኒ ኢኺ ትውዕሊ? እንታይ ቁም ነገር ኣለኪ ገለ ማለትካ ድዩ? ውይ፣ ኣቲ እንታይ ድገብረካ? ኣቱም ሰባት ነዛ ሰብ እዚኣ እንታይ ድገብራ? ኣቲ በጃኻ ባግረኒ። ኣነ እኮ ሮዳሴ ኣይኮነን ዶ ነዚ ንጹር ዘረባኻ ሓውላን ሃመማ ፈልየ ዶ ውጽእ ሰብ እየ። ኣቲ ቸሪን ገዲፍኪ ዋላ ኣንስተይቲ ሃመማ ፈሊኹ ጽናሕ ኣይግድሰኒ። ንዓኻ ተኾይኑ ክግድሰካ። ሕጂ ግን በጃኺ ግደፍኒ። ከይፈተኹ እንዲኺ ሓቂ ከተዛርብኒ ትደሊ ዘለኺ? ደሓን ክእርመካ እየ። ከይፈተኹ ሓቂ ክዛረብ ደኣ በል። ሓሲኻ እኮ ክትሕሱ ኢኻ ጸኒሕካ። ከይፈተኻ እኮ ሓሶት ኢኻ ክትዛረብ ጸኒሕካ። እንታይ ዲኺ ክትብልኒ ጸኒሕኪ? ካብ ገዛይ ፍቓድ ወሲደ፣ ካብ ገዛይ ተፈልየ ሓድር እኮ ኢኺ ክትብልኒ ጸኒሕኪ። እሞ ኣብ ገዛይ ስለ ዘይሓደርኩስ ባራ ሓዲረ ማለት እዩ? ካልእ ሳልሳይ ኣማራጺ ከኣ እባ ዘሎ ይመስለኒ። ኣስተውዒልካ ተዛረብ። ገዛና ዘይከም ገለ ጨኮንቲ ስድራ ቤታት ሙሉእ ናጽነት ዝህቡ ምዕቡላት ስለ ዝኾኑ፣ ሳሕቲ ናይት ክለብ ኣትየ ክሓድር ገለ የፍቅዱለይ እዮም። ወጋሕታ ከኣ ተዘናጊዐ ገዛ ይምለስ። እዚኣ ከባድ እያ። ትፈልጢ ኢኺ ምሽ? ኣብ ዝበዝሑ መንእሰያትና ኣመና ናጽነት ምሃብ ናብ ኣመና ስድነት እዩ ዘምርሖም። ንዓይ ክቕበላ ከባድ እያ። ከባድ እያ? ክንደይ ኪሎ ደኣ ትኸውን? ትላገጽ እንዶ ስኒት። ኣነ ጓል ኣንስተይቲ ብስድራኣ ይኹን ብቐረባ ቤተሰባ ጥቡቕ ምክትታል ክግበረላ ኣለዎ እየ ድብል። በሊ ክነግረኪ፣ ኣነ ካብ ምሳኺ ተራኺበ ድሕጎሶ፣ ድጭነቖ፣ እህ ድብሎ፣ ድሳቐዮ እዩ ድበዝሕ። ከመይ ማለት? እንታይ ከመይ ማለት ደኣ? ነቲ ንስኺ ትነብርዮስ ኣነ ክነግረኪ? ደሓን ንገረኒ፣ ሰምዓካ ኣለኹ። ጽቡቕ፣ ንኹሎም ኣዕሩኽተይ ኣፍቀርቶም ድሌቶም እናማልኣሎም፣ ንስኺ ግን ንዓይ ኩሉ ድሌታተይ ኮኒንክኒ ኢኺ ደለኺ። ምሳኻ ክሓድር ደሊኻ? ኣቲ ግደፍዮ እንዶ፣ ምሕዳር እሞ ግደፍዮ። ነዛ ብሓንሳብ ንውዓል ሆቴል ሒዝና ጽሙው ክብለና ሰብ ከይርእየና ተብልኩኺ ዶ ኣይኮንክን ትኣብይኒ? ኣበይካ ጥራይ ዲኸ? ካብኡ ሓሊፍኪ ደኣ እንታይ ክትገብሪ? ሕር ሕራይ ገይረ እምበር ኣስሚዐካ። ፋይቶ ድየ ኣነ ምሳኻ ዝሓድር? መን ፋይቶ ኢልኪ? ኣነ ብፍታውኪ ኢለኪ። እሞ ኣይፈተኹን። ሕልናይ ኣይኣዘዘንን። እንታይ ኮይነ ኢልኪ? ዋ፣ እስከ ሓቂ ተዛረብ፣ ኣነ ኣበይካ ድየ? ዋ፣ ኣያበኽንን? ጽቡቕ፣ ተደይ ኣቢኽኒ ደኣ በዛ ጥቓና ኣብዛ ሰባና ከማን ኣላ ሆቴል። ንዕና ኣብዚኣ ኬድና ንሓዝ ሕጂ። ሕራይ፣ ቅድሚኡ ግን ኣብዚኣ ካትምእቱ እሞ ንሓንቲ ለይቲ ኣብ ሆቴል ጥራይ ዘይኮነሲ ኣብቲ ንነብረሉ ገዛ ክሳብ ሞት ዝፈልየና ብሓንሳብ ንንበር እብለካ ኣለኹ። ዋ። ኣነ ኸኣ ካብ ጥቡቕ ምክትታል፣ ጥብቕ ዝበለ ምቅርራብ፣ ጥብቕ ዝበለ ማዕዳን ኣልያን እዩ ዘድልያ እብለካ ኣለኹ። ከመይ? እዚ ኸኣ ብብዙሓት ደቂ ኣንስትዮ ተፈቲኑ ፕሩፍ ዝኾነ እዩ። ከመይ ማለትኪ? ጽቡቕ። ሓደ ዝተኸልከለ ነገር ብጣዕሚ እዩ ተባሃጊ። ብዙሓት መንእሰያት ከኣ ንዕኡ ክፍትኑ ክብሉ እዮም ዝጸርፉ ዘለዉ። ኦ፣ ኣነ ቅበላ ከባድ እያ እዚኣ። ንዓኻ እዩ ዝምልከት። ኣነ ዝገርመኒ ግን ነቶም ኣዕሩኽቲ ኣፍቀርቶምስ እንታይ ኮይነን ከምዚ ናትኪ ዘይብሉ? ኣይፈልጥን እየ። መጀመርታ ኣነ ሮዳስ እንድየ፣ ናይ ሮዳስ እምበር ናይ ካልኦት ኣይፈልጥን እየ። መምስ ዝዓበደ ኸኣ ኣይዓብድን እየ። ደሓር ከኣስ ከምኡ ይብልኦም ድየን ኣይብልኦምን ብኸመይ ትፈልጥ? ርግጸኛ እየ። ዋ፣ ባዕላቶም እንድዮም ነግሩኒ። ኣይብልኦምን እዮም። ዋ፣ ኣየ ኤስሮም፣ ብፍላይ ኣብዛ ጉዳይ ዝኾነ ወዲ ንዝኾነት ጓል ኣንስተይቲ ኣብ መንገዲ ንዘፋነውዋ፣ ሻሂ ንዘስተይዋ፣ ንዝኾነት ይኹን ጓል ምሳና ኣሕዲርናያ፣ ኣውጺእናያ፣ ገለ መለ ኢሎም ክንደይ ስም ጓል ኣንስተይቲ ክብልሉ ዝውዕሉ ደቂ ተባዕትዮ ከም ዘለዉ ኣይትፈልጥን? ኣይፈልጥን እየ። ከመይ ጌርኪ ንስኺ ከምኡ ትፈልጢ? ወላ ነተን ዝበላኒ መሓዙተይ ተዘይኣመንክወን፣ ንዓይ ግን ብዙሕ ግዜ ኣጋጢሙኒ እዩ። ወላ ንስኻ እውን ምሳይ ሻሂ ስለ ዝሰተኻ፣ ስለ ዘፋነኻኒ፣ ምሳይ የሕዲረያ፣ ገለ መለ ኢልካ ተውርየለይ ከም ዘየለኻ ርግጸኛ ኣይኮንኩን። መን? ኣነ? እወ ንስኻ። ኣነስ ንዓኺ? እወ ንስኻስ ንዓይ እኮ ኢልካ። ችድ፣ ንስኻ እኮ ሰብ ኢኻ፣ በላሕ ዲኻ? እሞ ንዓይ ንኤስሮም ደኣ ደይገጠምክን፣ ኣነስ ንዓኺ ኣሕዲረ ኢለ ክዛረበልኪ? ዋ፣ ኣታ ኣነ እኮ ጽቡቅ ገይረ እየ ዝፈልጠካ። ችድ፣ ከይትሓስብዮ በል በጃኺ። ነብሲ ከመይ ዲኺ ትሓስብዮ? ዋ። ኣታ ኣነ ይልምነክን እየ፣ ናይ ሰብኣይን ናይ ሰበይትን እየ ንግበር ድብለኪ ደለኹ። ደይ ለመንኩ? እስከ ሰብኣይ። ትጉብእ እያ ሒተካ። ዋ። ፋራ። ንኻልእ። ኩሉ ክትብልዮ ዝጸናሕኪ ተረዲኡኒ እንድዩ። ሕጂ ኣበሃህላኺሲ ብስድራይ ጥቡቕ ማዕዳ ስለ ዝረክብ ኣይጋገን እየ ዲኺ ትብልኒ ዘለኺ? ብልክዕ። ብውሕዱ ካብተን ስድረን ብዓይኒ መርፍእ ደሕልፈን ኣነ ሓይሽ። ብኸመይ? ብኸመይ ዶ? ኣነ ሙሉእ ናጽነት ስለ ዘለኒ፣ ሎም ዘይረኸብክዎ ነገር ጽባሕ ከም ዘይስእኖ ስለ ዝፈልጥ ኣይህወኸሉን እየ። እተን ጸቕጢ ዘለወን ግን ነታ ተሓቢኤን ዝረኸብኣ ንእሽተይ ዕድል ጽባሕ ንግሆ ከም ዘይረኽብኣ ስለ ዝፈልጣ ንዓኣ ክረኽባ ክብላ ኣብ ሓደጋ ወድቃ። እሞ ሕጂሲ እንታይ ክደሊኺ እስከ ንገርኒ፣ እንታይ ክድልየትኪ? ኣነ ደኣ ኮስ ኣይተቖጸካንስ ፒያኖ ባር ገለ ንኣቱኒ መሲለኒ ነይሩ። ሕጂ ግን ደሓን ኣብ ገሊኡ ክለብ ኬድና በኒፈ ወይ ኣድማስ ንዘናጋዕ። ኣነ መቸም ምሳኺ ካብ ዝተላለኹላ መዓልቲ ትሒዘ እንትርፎ እህታ፣ ስቓይ፣ ጓሂ ሓንቲ መዓልቲ እኮ እየ ተሓጒሰ ዘይፈልጥ። እስከ መሓል። ኣቲ ነጅስ፣ ኢድኪ እስከ ኣክብዮ። ዋልታ ነጅስ፣ ነጅስ ወይ ነጅስ። ክብረትካ ሓሉ። ኣሽንኳይ ዶ ንስድራይ ንዓይ እውን ክጸርፈኒ መሰል የብልካን፣ ሓራይ? ኣቲ ንዓኺ ደኣ ኣሽንኳይ ክጸርፈክሲ፣ እዚ ናይ ምሕቋፍ፣ ናይ ምስዓም መሰል እዩ እኳ ኩሉ ግፉፍ። ኣገባብ ጥራይ ግበር። ድሕሪ ሕጂ እዛ ጸርፊ ከይትደግማ። ኣቲ ጓል በጃኺ መሓርኒ እብለኪ ኣለኹ ከይተጋጊኒ። ከይተጋጊኒ? ኢሂ ከይተጋጊኒ፣ ክትሃርመኒ? ኣንቲ ጓል በጃኺ እባ ግደፍኒ። ደሓር ከኣ ተሃረምኩኺ ዋላ ተደኮርኩኽስ ኣፍቃሪተይ ዶ ኣይኮንክን? ኣፍቃሪትካ? ናይ ሰዓት ክንደይ? ናይ ሰዓት 7። ኣነ ላገጽ ኣይኮንኩን ዘለኹ። ሄሪ! ሄሪ፣ ተይ ሽኮር፣ ደሓን ዶ? ኣቲ ከመይ ኣለኻ? ኣቲ ከመይ ከ? ኣቲ ከምዚ? ዓይነይ። ኣቲ ኣለኺ ዲኺ? ከመይ ከ? ደሓን እዩ። እንታይ ደኣ ባህላዊ ሳክስ ከም ገለ። ኣብዛ ከም ገለ ዓይነት ዓለም ህይወት ዓዒራትና ኣላ በጃኻ ኢለካ። ኣቲ ረዲ ዳ ኮንኪ እቲ ከይትምጅንኒ እባ ንኹሉ ሸለል ዳበልካ እምበር። ኦይ። ኣታ ምጅናን ኣብ ውሕዱ ንመዓልቲ 1 ሰዓት መን ከሊኡና ኢልካ ኢኻ። እሂ፣ ምስ ምጅናና ዲኺ ትኸድን ትጅርርን ዘለኺ? ከምኡ እዩ ዳርጋ ሄሪ ዓይነይ፣ ሄሪ ሽኮር። ኣቲ ረዲ ዳ ኮንኪ እቲ ዲኣ መልኪ ሓሪፍ ምሽ ነይርኪ? እንድዕለይ ሎምስ ይዓ ጎሚመ እየ መስለኒ እታ ሄሪ ዓይነይ። እወይ፣ ጸላኢ ክጎመም። መኽሰበይ፣ ጨርጭርለይ እሞ ኩነታትኪ ኩሉ ባዕለይ፣ ባዕለይ ናብ ንቡር ክመልሶ እየ። ጠዋሊ ሄሪ ዓይነይ፣ ክድውለልካ እየ በቃ። ግድን፣ ግድን፣ ክጽበየኪ እየ፣ ቻው ጨርጭርለይ። ሓላለይ፣ ሓራይ፣ ቻው። ጠዋሊ፣ ጠዋሊ። ቻው መዓረይ። ቻው። ስምዒ እስከ ስኺ። ከመይ ከመይ እያ ደኣ እዚኣ ዓይነይ ዶ፣ መሰንገለይ ዶ፣ ኣፍንጫይ ዶ፣ ዋላ ገለ መዓንጣይ ክትብልዮ ጸናሕኪ? ኣይትወስኸላ። መዓንጣይ ወላ ኣፍንጫይ መሰንገለይ ወላ ሓንቲ ይበል። ኣንቲ ቁሩብ ተዝጸንሕ ከኣ ከምኡ ምበለኪ ነይሩ። ደሓር ከኣ እንታይ ኣምጽኦ እዩ እቲ ናይ ሕማመይ ዋላ መሰንገለይ ክብለኪ ዝጸንሐ? ወያ እንታይ ኢኻ ኾንካ? ርኢኺ? ንዓይ ያ እንታይ ኢኻ ኾንካ ገለ ትብሊ። ንዑ ከኣ ሄርየይ ዶ ሽኮረይ ዶ ቸኮላታይ ክትብልዮ ጸኒሕኪ። ዋታ በጃኻ እባ ከም ሰብ ኩን። ጽቡቕ እንዲኺ ነርኪ። ኣነ ግን እዚ ሳዕስዒት ወዲ ሳዕስዒት ኣይፈትዎን እየ። ቅድሚ ዓሚ ሓንቲ መዓልቲ ምስ ኣዕሩኽተይ ኣትየ ሓሚመ ሰሙን ሙሉእ እየ ኣብ ገዛ ደቂሰ። ስለዚ? ስለዚ ደኣ ኣይንኣቱን ኢና። ኣይንኣቱን ኢና? ስማዕ እስከ ንስኻ፣ እስኻ ትፈትዎ ኣነ ክፈትዎ፣ ኣነ ዝፈትዎ ግን እስኻ ክትጸርስ መን እዩ ስልጣን ሂብካ? ኣብ ላዕሊ ዘሎ ፈጣሪ፣ ሰበይቲ ትሕቲ ሰብኣያ ስለ ዝኾነት ትተኣዘዞ ኢሉ ኣፍቂድለይ። እምበኣር ኤዲት ጌርካያ። ከመይ? ንሰበይቱ የፍቅራን የኽብራን ከ ኣይበለን ድዩ? እሞ ኣነ ኣየፍቅረክን ኣየኽብረክን ኣነ? ዝበለቶን ዝደለየቶን እምቢ ምባል ዘይምፍቃርን ዘይምኽባርን ዶ ኣይኮነን? ስኒት፣ ኣነ እምቢ ኢለኪ ድየ? እሞ ንዓኒ ንእቶ። ኣይፈትዎን እየ። ኣነ ስለ ዝፈትዎ ንዓይ ክትብል ትኸይድ። ዋ፣ ሳዕስዒት የሕመኒ እዩ። ኮፍ ኢልካ ትርእየኒ። ኣሃ፣ እስኺ ምስ ካልኦት ኣወዳት ዳሳዕሳዕኽስ ኣነ ኮፍ ኢለ ክርኢ? እሱ ዶ ኮነ እሞ ምርጫኻ? ዋ፣ እሞ ከም ኣፍቃሪኺ ደይኮነስ ከም ዋርድያኺ ኢኺ ትርእይኒ? እወ ዋርድያይ። ኣነስ ዋርድያኺ? እወ ዋርድያይ። ኣቲ ግደፍዮ እሞ ንሱ፣ ደሓር ከኣ እንታይ ኣምጽኦ እቲ ከይምጅን ዶ ዋላ ጉማም ኣለኹ? ብሰንከይ ዲኺ ዋላ ጎሚምኪ ዋላ መጅንኪ? መን ከምኡ ኢሉ? ኣነ ከምኡ ኢለ? ኣቲ ኣነ እኮ ሓደ ሓሪፍ ወዲ ሹቕ እኮ እየ። ደሓር ከኣስ ምስዚ ሓደ ቡቱኽ መስፈሪ ሕማቕ ዘመን ዓጸቦ ድሙስ ምስኡ ከተወዳድርኒ? ኣገባብ ግበር፣ ዘይመላዓልትኻ ኣይተልዕል። እወ፣ መላዓልተይ ኣይኮነን። ብሰንክኺ ግን ነዚ ሓደ ቡቱኽ ቅራፍ ባናና ከልዕሎ ጸኒሐ። ኤስሮም! ሄርሞን ክወዳሓትኒ እዩ ዝብጽሓኒ። ምሽ ዶ? ኣንደ ይፈለጥ መሲልኪ? ነታ መሓዛይ ትብል መደናገሪት ቃል ቀዲፍክሲ ወዳሓትነይ ትብልኒ ኣለኺ? ዋ፣ ኤስሮም ሎማዓንቲ ማራ ሕማቕ ኣለኻ። ኣንቲ ምሳኺ ካብ ዝቐርብ ደኣ ኣየናይ መዓልቲ ቀጢዐ ይፈልጥ? እንታይ ኢልካ ምሳይ ካብ ዝቐርብስ ሕማቕ? ቢኒ፣ ኣታ ስኻ ኣለኻ ዲኻ? ምስ ተመለስኩ ክምልሰልካ እየ፣ ሕራይ? ኣታ ቢኒ ሓወይ ኣለኻ? ቢኒ ሽኮር። ኣቲ ረዱ እንታይ ደኣ ክንድዚ ምጥፋእ ደኣ ደሓን ዲኺ ደኣ? ዋ፣ እታ ንስኻ ከ ደይትድውሎስ እታ ሞባይልካ መቐበሊ ጥራይ ገይሮም እዮም ሰሪሖማ። ኣቲ መን እዩ ነጊርኪ? እዛ ሞባይለይስ ካብዘን ሓደሽቲ እንድያ። ምቕባል ጥራይ እምበር ምድዋል ኣይትፈልጥን እያ። ቢኒ፣ ኣነ ኢላ ገጽ ኣይኮንኩን ዘለኹ። ንስኻ ኣብ ምድዋል ንፉዕ ኣይኮንካን። ሓቅኺ ኢኺ፣ ኣብ ምድዋልስ ንፉዕ ኣይኮንኩን። ሕጂ ግን ክነፍዕ ክፍትን እየ። ኣነ ኸኣ ደሓር ከኣ ኣነ ተዘይነፋዕኩ ንስኺ ክትነፍዒ ትኽእሊ። እዚኣስ ሓቅኻ እሞ ከየጭርጭረልና እንታይ ኢኻ ኮንካ? ግድን ጭርጭር መጨራጭር ክንገብረላ ጠዋሊ ኢና። ቢኒ ሽኮር። ቻው ሓቢቢ። ደውለለይ ክጽበየካ። ግድን። ስማዕ እስከ ንስኻ እንታይ ኢልካኒ ዓንተወይ? ወይለይ፣ እዚ ቢንያም ከይረሳዕኪ እንድዩ ኣታ ጸኒሑ። ከመይ ገይረ እየ ድርስዖ ከይተረድኣኒ ከማን ምስኡ ቀጺለ እየ ነይረ። ንስኻስ ምሳይ ካብ ትቐርብ ሕማቕ ኢኻ ዘለኻ? ሕማቕ እወ፣ ንስኺ ጉማም ኣለኺ፣ ኣነ ኸኣ ሕማቕ ኣለኹ። ዋታ ስቕ በል። ሰበይቲ ዋርድያ ሰብኣያ፣ ሰብኣይ ከኣ ዋርድያ ሰበይቱ ዶ ኣይኮነን? ኦፍ፣ በጃኺ ኢለኪ፣ ስቕ ስለ ዘጸበቐልኪ ስቕ ኢልኪ ኺዲ። ንስኻ ዘረባ ተወዲእካ ስቕ በል። ኣቲ ጓል፣ ኣፍ ኣፈይ ኣይትመልስለይ። እሞ በቃ ንስኻ ኺድ፣ ኣነ ታክሲ ገይረ ክኸይድ እየ። ናበይ ኢኺ ታክሲ ጌርኪ ክትኸዲ? ወክ ዳገበርና ንዕልል ኣለና፣ ንኺድ ወክ ጌርና። ካብዚ ንላዕሊ እንታይ ክሳብ ምንታይ ኢና ብሓንሳብ ንከይድ? ንባኣስ ዲና ዘለና? ኖ፣ ኖ። ስተ ብራሾ ተተሓሒዝና ፍቕራዊ ዕላል እንዳዕለልና ጉጅም እንዳበልና እምበር ንኸይድ ኣለና። እንዳተጨቃጨቅናስ ንባኣስ ዲና ዘለና ኢልካ ትሓተኒ ኣለኻ? ስኒት፣ ምጭቕጫቕ እኮ ሓደ መግለጺ ፍቕሪ እዩ። በጃኻ ኢለካ ንስኻ ርእሰይ ንዓይ ከተሕመኒ ኢኻ። ኣነ ከይደ ኣለኹ ብሩኽ ለይቲ። ቻው። ኣንቲ ናበይ ኢኺ? ስኒት! ስኒት! ኣንቲ ስኒት! ከምዚ ኢልካ ናብራ ደኣ ክከኣል እዩ? ኣብዚ ስኒት ስኒት። ኦኬ። ኪድ ኢልካ ዲኻ? ንስኻስ ሕማቕ ኣለኻ? ዋ፣ እዚ ዶ ደይ እዚ? እንታይ ማለትካ እዩ? እንታይ ማለትካ እዩ? ደሓር ከኣስ እንታይ ኣምፅኦ እዩ? ኣነ ኣብዚ ከለኹሲ ምስ ኣጓዝ ዓዲ ሃገር ኣፍ ንኣፍ ተዋሂብካ ተዕልል ጸኒሕኪ። ኣፍ ንኣፍ ተዋሂብካ ከሞ ይተጋንኖ? ከምቲ ንስኻ ቅድሚ ሕጂ ኣብ መንገዲ ዘዝረኸብካያ ኣዋልድ ተዕልለን ነበርካ፣ ኣነ ኸኣ ከምኡ እየ ክገብር ጸኒሐ። እዚ ኸኣ ኖርማል እዩ። እስከ ንዕንዒ፣ እዚ ኖርማል ተኾይኑ ደኣ እቲ ደይ ኖርማል ከ እንታይ እዩ? ገና ብሕጂ እዩ ዘሎ። ኣንታ ትደግመለይ ካላ ብሕጂ ኸኣ ከምዚ ክትደግሚ ኢኺ? እወ ብሕጂ እውን ከምዚ ክገብር እየ። ኣንቲ ቁሩብ ከይትሓፍሪ እንዲኺ? እንታ ኮይነ እየ ድሓፍር? እንታይ ኾንካ ሎማዓንቲ ስኢልካ ህውኽ ህውኽ ትብል ዘለኻ? ብሕጂ እየ ክገብሮ ተበልኩኻስ ምስ መን ከይበልካ ስቕ ኢልካ? ኣቲ ግደፍዮ እንዶ ሽጣራ ክደውሪ። ንስኺ ግን ንፍዕቲ ተዓጻጻፊት ኢኺ። እታ ናይ ብሓቂ ንውሽጢ ውሒዝክስ ነዛ ፌክ እምበኣር ደርቢኽለይ። ኣታ በጃኻ ኢልካ ዝፈለጥካዮ ደይብልካ ስቕ ኢልካ ኣይትዕፈር። በቃ ሕጂ ኸኣ ኦሞ ዊልሊ ጌርክኒ ስቕ ኢልካ ኣይትዕፈር ትብልኒ ኣለኺ። ዎ ኤስሮም ሎማዓንቲ ማራ ሕማቕ ኣለኻ፣ ጽባሕ ንደዋወል ሓራይ። ምሽ ዶ? ወይ ሕልፈት። እምቧ። ሮዲ ሽኮር፣ እንኪ በሊ፣ ጥዑም ቡን ቤት በረካ ቤት ሻሂ ይግበረልና። ጥዑም ምሸት ኣምሲና። ሕጂ ኸኣ ፍኹስ ኢልና ክንድቅስ፣ ዋላ ሻወር ክገብር ሸበጥ ኣቐብልኒ ኢኺ። ኤስሮም፣ ከም ዝመሰየ ይርዳእካ ኣሎ ምሽ? እዋ፣ ርዳእኒ። ደሓር ከኣ ዋላ ተመሰየ እንታይ ጸገም ኣለዎ? ወዲየ ኣብ ገዛ እየ ዘለኹ። ምሕዳረይ ስለ ዝኾነ ከኣ ጸገም የብሉን። ኤስሮም፣ ተመሲኮ ገዛ ከይደ ክኸይድ። ኣቲ ሮዲ፣ ስድራኺ ንደገ እዮም ገይሾም ዘለዉ። ስለዚ ከይመጹ ከለዉ እዛ ዕድል ንጠቀመላ። ካልኣይ ግዜ እኮ እዛ ዕድል እዚኣ ኣይንረኽባን ኢና። ኣብ ቁም ነገር እንድሕር በጺሕና ራቲ ኮይና ዶ ንረኽባ? እኳ ደኣ ገዛና ፈሊና ከም ድሌትናን ከም ዊንታናን ንኸውን እምበር። ኣቲ ስኺ ከመይ ዓይነት ሰብ ኢኺ? ዘይከማኹም ምዕቡላት ዝበሃላ እኮ ንኣዕሩኽቶም ካብ ወለደን ሓቢኤን ብፊኒስትራ ኣንጢረን ብኻንሸሎ ኣንጢረን እየን ምስአን ዘሕድርኦም ዘለዋ። ንስኺ ከኣስ ነዚ ወርቃዊ ዕድል ረኺብኪ ከለኺ ተምልጥዮ ኣለኺ። ዋ፣ ነዘን ፎኮስቲ መዋረድቲ ስድረአን ዘማውቱስ ምዕቡላት ኢልካየን? ዝንቡላት ኣእምሮ ዶ? ኣታ፣ ኣወዳት እኮ ብቐሊሉ ንዝረኸብኩሞ ክብሪ ረጊጽኩሞ ትኸዱ መናዋት ምዃንኩም ኣብ መሓዙተይ ርእየዮ እኮ እየ። ኣቲ ግደፊ እብለኪ ኣለኹ። ወለድኺ ከይመጹ እዛ ዕድል ንጠቀመላ። ጽባሕ ንግሆ ኣይ ኣይ ኢልኪ ዋላ የእዊኺ እዛ ዕድል እዚኣ ኣይትረኽብያን ኢኺ። ኤስሮም፣ እዚ ገዛ እንዳ ቆረብትን እንዳ ሰገድትን ገዛ እዩ ሓራይ። ኣየራኽሶን እዩ ኸኣ። ሕጂ ግዜ ከይቀተልካ ትኸይድ ዲኻ ኣይትኸይድን? እሞ እንታይ ሕጂ እዚ ኩሉ ጫማ ኣውፅኤ ገለ መለ ገለ ገለ ክለኩስ ትሰጉኒ ኣለኺ ማለት ድዩ? ኤስሮም፣ ገዛኻ ኺድ ማለት ምስጓግ ማለት ድዩ? ጠመኻ ኸኣ ትመልሶ። እንታይ ሕጂ ንዓይ ንሰብኣይክስ ኪድ ኢልኪ ትሰጉኒ ኣለኺ ማለት ድዩ? ንስኻ ሰብኣየይ ዲኻ? እዋ፣ ኣንታ ኣነስ ዘይሰምዖ የብለይን። ሕራይ ኣነ ንስኽን ደኣ እንታይ ኢና? ብጀካይ ካልእ ሰብኣይ ኣለኪ ድዩ? ንስኻ ሰብኣይ ወላ ካልእ ሰብኣይ ከማን የብለይን። ኣነ ንስኽን ሰብኣይን ሰበይትን ኣይኮናን? ኣይኮናን። እንታይ ደኣ? ብሕጂ ሰብኣይን ሰበይትን ንኽንከውን ንመዛዘንን ንተዓዛዘብን ዘለና ፍቑራት ኢና። ሕጂ ኺደለይ ጥራይ። እንታይ ደኣ እሞ ነቶም የዕሩኽተይ ኣፍቀርቶምሲ ሰብኣየይ ገለ ኢሎም ዝጽውዖም? ኣይፈልጥን እየ። ናይ ነብሰይ እየ ድፈልጥ ኣነ። ንዓይ ከ ደኣ መን ክፈልጠለይ? እንድዒ። ኣቲ ግደፊ። እዛ ወርቃዊ ዕድልኪ ተምልጥያ። ደሓር ኣነ ናብ ዝፈልጣ ለይ ከይከይድ። ኪድ፣ ገፊሕ ማዕጾ ኣለካ። እምባእ። ዋ። ትኽእልያ ደሓር ጽባሕ ንግሆ? ኣታ ኺድ ጥራይ ደሓን ኪድ። ደሓን ጽቡቕ። ዋይ፣ ጓል ደኣ ጸጊብክኒ ኢኺ ዘለኺ። ደይ ንኽልቴና ረብሓ እዩ ነይሩ። በይነይ ድሕጎስ ድመስለኪ ነይሩ። ሓሊፍኪ፣ ንዕ ነብስኺ ትበሊ። እምባእ። ኣንታ ከምዚ ኢልካ ደኣ ምስዚኣ ደኣ ክሕለፍ ድዩ? ዋይ፣ ጸጊባ እንድያ እዛ ጓል። እዩ ደኣ ሮዲ፣ ደሓን ዲኺ? ደሓን ኣብ ጥቓይ ካብ ዘይትቐርብ ነዊሕ እንድያ ገይራ። ዋ፣ ከመይ? እንታይ ከመይ ደኣ? ኣቲ እዞም 3 ዓመቶም ከይተፈላለዩ ጀሪሮም ዶ? 5 ዓመት ከይተፈላለዩ ዜሮም ብሓንሳብ ተመራዕዮም ገለ እናተባህለ ዝዝረበሎምሲ እንታይ ሜላ ተጠቂመን እየን ድሕዝኦም? ንመን ኣቲ? ኣቲ ነዞም ሽሞም ኣምፅለይ፣ እዞም ኣብ ገምገም ባሕሪ ዝርከቡ ከውሒ ዝመስሉ ርግጥ እንተብልካዮም ሸተ ደብሉኻ ቀጠልያ ነገር እሞ ዘክርኒ። ዋይ! ኣቲ ጽቡቕ ስም ረኺብክሎም፣ ሰበባ ክትብሊ ዲኺ? ሽም ክትረኸብ። ሰበባ ወ። እዞም ሰባባት ሕጂ ከ እንታይ ጌርኪ? ኣቲ ዘዝገደደ እባ ኢኻ ትረክብ ትብል ማማ። ኣቲ ብቲ መጀመርታ ክላለዩኻ ከለዉስ ክጥዕሙ፣ ክምዕሩ፣ ክምቅሩ። ሓራይ ኢልካዮም ኣብ ዝሓቕፎም ምስ ኣእተውኻ ኸኣ በዛ ክሳድካ ሕንቕ ኣቢሎም ትንፋስ ክልእ ኣቢሎም ዒዕ ክሳብ ትብል ዝገብሩኻ። ከምዚ ምስ ረኸባ ኮይና ኣደይ ትብለጽ። ብዘይ ብኦም ኣይንበር፣ ምስኦም ኣይንበር ዝበላ ኢሎምኺ። እውይ፣ ኣነ ብዘይ ብኦም ክነብር ይሓስብ ኣለኹ እየ። እዋ፣ ፈትንያ። ምስዚ በጊዕ ደኣ ከመይ ኢልካ ኢኻ ንበር እንድዒ። ኣንታ እዛ ናተይ እኮ ዋዒ ርእየ እሞ ከም ናታ ግን ፈጺሙ እኮ እዩ ዘየለ። ኣብ ነፍሲ ወከፍ ቆጸራ ክሕጎስ ኢለ ከይደ ብሕርቃን እኮ እያ ባግባግ ኣቢላ ትሰደኒ። እዩ ብኸመይ? እንታይ ብኸመይ ደኣ? ድሌታተይ ፈጺማ ኣይተማልኣለይን እያ። ድሌታተይ? እንታይ ድዩ ድሌታትካ? ኣታ ንስኻ ከ መንእሰይ ዶ ኣይኮንካን? ቁሩብ ቁሩብ ኣይርድኣካን ድዩ? ዘይርድኣኒ ኮይኑ ደይኮንኩሲ ክትድርጓሓለይ ኢለ። ክድርጓሓልካ እየ። ናይ መንእሰይ ድሌታተይ ፈጺማ ኣይተማልኣለይን እያ። ንምምዝዛን ካብ ኣፍ ልቢ ንላዕሊ እኹል ስለ ዝኾነ ታሕተዋይ ድፋዕ የድፍሮን እያ ትብል። እሞ ድማ ኣብ ገዛ በይና እናተቐመጠት። እንታይ ድዩ ዝብለኪ? እስከ ንገርኒ ስንቲ፣ እንተዓላለኒ እስከ፣ ሕኪኒ። ኣነ እኮ ካብ መጀመርታ ናቱ ነገር ዝጸልኦ ባህርያቱ እዩ በቃ። ኣዝዩ እዩ ዝሑል። በረድ ትፈልጢ ዲኺ? በረድ። ክዛረብ ከሎ ቀስ ኢሉ መዓዲ፣ መኻሪ፣ ሓባሪ፣ እንታይ እሞ ክብለኪ እየ። ምስኡ ተውዒልካ ልክዕ ከምዚ ኣብ ኣኼባ ወይ ኣብ ንእሽተይ ወርክሾፕ ዝወዓልካ ልክዕ ከምኣ ጌርካ ሕሰብያ በቃ። ዋይ፣ ስኒተይ ዝላ እሞ ምስ ናተይ ኣረኣኢኻ ማራ እንድዩ ለዚዝ። ዓሰል፣ ርጃላ። ውይ፣ ኣቲ እንታይ ርጃላ? ጀልጃል ክትብሊ ዲኺ? ዋይ፣ ስኒተይ። እዚ ክትገልጽዮ ዝጸናሕኪ ደኣ እሞ ናትኪ መልኣኽ። ኣቲ፣ ደሓር ከኣ ደይ ንስኺ ማራ ኢኺ ዝሕልቲ። ማለተይ፣ ንስኺ ከማኺ ረኺብኪ ጽቡቕ። ውይ፣ ኣይጽቡቕን እዩ በጃኺ። እዞም ናብ ከምዚ ናህና ዝቐረበ ባህሪ ዘለዎም ኣወዳት ኣነ ኣይበርሁንን እዮም በቃ። ኣቲ ምስኡ ክቋጸር ክኸይድ ከለኹ እኮ፣ ኣቲ ከመይ ድዩ ዝኸብደኒ? ልክዕ ከምዚ በቃ በጣሕ ሙሉእ ጽዕነት ከራግፍ ዝኸይድ ዘለኹ፣ ልክዕ ከምኡ ኮይኑ እዩ ዝስምዓኒ። ብኸምኡ ከ ኩሉ ግዜ ደንጉየ ዝኸዶ። በዚ ኢኻ ተማርራ ዘለኻ? ካብዚ ንላዕሊ ደኣ እሞ እንታይ ደሊኻ? ንሓደ ጥዑይ ኣእምሮ ዘለዎ መንእሰይ፣ እሞ ድማ ንኸምዚ ከማይሲ፣ ካብዚ ንላዕሊ እንታይ የገድሶ? ኣታ ናይ ብሓቂ ዲኻ ትዛረብ ዘለኻ? ናይ ብሓቂ እወ። ኣንታ እዚ ኣነ ከም ደካሌካን ጀላቶን ኣኣልሚጽካ ምኻድ ተመኒኒ። በቃ ዒቕ ኢሉኒ እዩ ዘሎ። ካብዚ ንላዕሊስ እንታይ ኢኻ ክትገብረልካ ደሊኻ? እ? እንታይ ክትገብረልካ ደሊኻ? ስኒተይ ሽኮር። መቸም ደሓን ምስ ናተይ ተትርእዮ፣ ምስ ናተይ ሸቐልቀል ከወዳድሮ ከለኹ እዚ ናትኪ። እሂ እሞ። እዋ፣ ኣይራኸቡን እዮም። ኣቲ እዚ ናተይ እኮ ጤል እዩ። ጤል ብጤሉ ኸ ናይ ባርካ ጤል። ኣቲ እዛ ኣብ ጽርግያ መኪና ርኢላ በርተክ እናበለት ትሃድም ጤል ምሽ ኣላ። ውይ፣ ኣቲ ጽቡቅ ገይሩ እስከ ግለጽለይ። ኣታ ከመይ ጌርኪ ክትገልጽዮ ነዚ? ኣቲ ውዒ ሽሮ እንድዩ። ክውዕ መዓት እንቋዕ ኣይትርእዮ። መልሓሱ ከለውላ። ትዕቢተኛ። ሓንቲ ዘረባ ተጀሚሩ ዘይውድእ። ለውራ መልሓስ ተዓደለቶ ተጨቓጫቓይ። ካልእ ከ? ካልእ ደኣ እንታይ እሞ ክብለኪ? ሓንቲ ጌጋ እንድሕር ረኺብልኪ ኸ ሙሉእ መዓልቲ ሚኒን ሚኒን ክብለልኪ እዩ ዝውዕል። ኬፋት ጥራይ ዝብርሆ በቃ ናይ ሰብ ጉዳይ ይኮነ፣ ናይ ሰብ እዝኒ የብሉ፣ ሰባት እንታይ ከይብሉኒ እዮም ኣይብል። ዋእ፣ በጃኺ ኢለካ። ኣብ ናይት ክለብ ገለ ከመይ እዩ? መፍቶቱ። ዋእ፣ ኣታ ኣነ ደኣ ኣበይ እምበር ንስራ ውዒለ ሓድር። እንታይ ድዩ ድብለኪ? ሳዕስዒት ወላ ንጥዕናኻ ጽቡቕ ስለ ዝኾነ ኣብ ዊክኤንድስ ግድን ክትኣቱ ኣለካ። ውይ። ኣቲ ሮደይ፣ ንስኽስ ውዕይቲ ኢኺ። ከም ትብሊ ዘለኺ ንሱ ኸኣ ከም ናትኪ ባህሪ እዩ ዘለዎ። ከመይ ጌርኪ ክጸሊእኪዮ ጓለይ? ዋእ፣ ጃኽለክ ይበል ጭንቀት። ከምዚ ዓይነት ወዲ እኮ ኣይበሃል እዩ። ኣነ ከምዚ ተበላጺ ወዲ ኣይፈቱን እየ። ቀናእ ወዲ ኸኣ ኣይፈቱን እየ። ኣቲ እዚ እኮ ተበላጺ እዩ። ኣነ ኸኣ ከምዛ ትፈልጥኒ ኣብ ኣዘራርባይ፣ ኣካይዳይ ገለ ውዒት እምበር ኣብ ካልእ እኮ ደሓን እየ። ውዒት ኣይኮንኩን። እሞ እንታይ ከምዚ ናተይ ላህማም ናይ ትምህርቲ፣ ናይ መጽሓፍ፣ ናይ ቲቪ፣ ናይ ሬድዮ ከይኣኽለኒ ማዕዳ ኣብ ነፍሲ ወከፍ ዝተራኸብናሉን ዘዕለልናሉን ማዕዳ፣ ማዕዳ፣ ማዕዳ ዝብል ከምኡ ደሊኺ? ኣነ ምስ ኩለን ምሳይ ዝዘራ ዝነበራ ገዲፈ፣ ምስኣ ጥራይ ክለግብ። ንሳ ድማ ድሌታተይ ክትፍጽመለይ። ኣብ መወዳእትኡ ድማ ክምርዓዋ። ድሌተይ ፈጽምለይ እንተበልኳ ንሳ ግን ክሳደይ ንኻራ ኢላ ተቐብጸኒ ኣላ። ክልተ ሕቶ ክሓተካ እየ። ሕራይ። ጽቡቕ። ቅድሚ እዛ ሰብ እዚኣ ኣዕሩኽ ነይረናኻ፣ ሓቀይ? ንዕዐን ድሌትካ ምስ ረኸብካ ገዲፍካየን። ንዓኣ ምስ ረኸብካ። ድሕሪኡ እዛ ሰብ እዚኣ ከም ናተን ዕጫ ንኸየጋጥማ እንታይ መተኣማመኒ ኣሎ? ኣንታ ሓወይ ንዓባ ስምዓኒ፣ ካብ ብቓለይ ንላዕሊ እሞ ካልእ ብምንታይ ከረጋግጸላ ደሊኻ? ክትሕሱ ተዘይደሊኻ፣ ንዓኣተን እውን እኮ ብቓልን ብማሕላን ኢኻ ድሌትካ ረኺብካ ትኾን። ኣንታ ናይ ዝሓለፈ እንዶ ግደፎ። ስኒተይ፣ ንስኺ ወላ ሓንቲ ዘሕለፍክዮ ዛንታ የብልክን። ኣነ ግን ሕሉፍ ተመክሮ ኣለኒ። እቶም ኣብ ዕርክነት ዝጸንሑ ኣዝዮም ውሑዳትን ዕቁናትን ክኾኑ ኣለዎም። ዘይኮኑ ግን ኣወዳት ኣዝዮም መናዋትን ተበለጽትን እዮም። ውይ፣ በጃኺ ኢለኪ ኣኽለኪ። ዩኤል ኮይኑ እኮ ተሰሚዕክኒ። ዋእ። ግን እንታይ እስከ? ኣነ ሓንቲ ሓሳብ ኣለትኒ። እንታይ? ከምዚ ክትነግርኒ ዝጸናሕክስ ክልቲኦምስ ኣንጻር ባህሪ ዘለዎም ሰባት እዮም። እወ። ንምንታይ ቁሩብ ተመክሮ ተተለዋወጡስኒ ብሓንሳብ ቆጺርና ዘይንራኸቦም? እውይ፣ ኖ፣ ኖ፣ ሕማቕ ሓሳብ። ዋእ፣ ጽቡቕ እምበር ንኽልቴና ጽቡቕ። ኖ፣ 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 ስኒተይ፣ እዚኣ ሕማቕ ሓሳብ እያ። ከምዚኣ ተጌርኪ ኩላትና ተባኢስና ፋሕፋሕ ክንብል ኢና። ወይ፣ እንታይ ኮይና? ኖ፣ ኖ። ኦኬ። ሮቢተይ እኮ ፍቕሪ እኮ እዩ በቃ። ደትሪዮ ውዱእ ወዲ። ከምዚ ዓይነት ወዲ ኣይኮነን ዶ ብኣካል ወላ ኣብ መጽሓፍ ማለት ወላ ኣብ ፊክሽን ወላ ከየንቢበ ይፈልጥ። ከመይ ማለትኪ እዩ? እንድዒ፣ ወላ ንክገልጾ እኮ ቃላት ዝሓጽረኒ። ግን ኣነ ከም ሰብ ፍጡር ኮይኑ ይስምዓኒ። ኣለዉ ከምዞም ሻድሻይ ህዋስ ኣለዉ ገለ ዝበሃሉ፣ ከምኦም ኮይኑ ኮይኑ ይስምዓኒ። ዋ፣ ኣነ ብዙሕ ግዜ እንድየ ከተድንቕዮ፣ ሃነይነይ ክትብልሉ ክትነድዮ ገለ ዝሰምዓኪ፣ እዛ ናይ ሻድሻይ ህዋስ ዝበልክያ ግን ፈጺሙ ኣይተረድአትንን። ዋይ፣ ማኪየሲ፣ ድሕሪ ክገልጾ ክኢለ ደኣ እሞ ከምኡ ኮይነ ኣለኹ ማለት እኮ እዩ። ግን ደሓን ካብቲ ብዙሕ ናቱ ነገር ውሑድ ክነግረኪ እየ። እንታይ እሞ ክብለኪ እየ፣ ካብኡ ትሕባእ ክንዲ ፍረ ጣፍ እውን ትኾኒ የላን። ሓሳባትኪ ግን ኣብ ኣእምሮኺ ክካሰሱ ከለዉ እዩ ትፈልጦም። ካብ መልክዑ ጠባዩ፣ ካብ ጠባዩ ኣተሓሳስብኡ፣ ካብ ኣተሓሳስብኡ ውሽጣዊ ጽባቕኡ ምሽ ኣለኪ። ውይ፣ እንታይ እሞ ክብለኪ እየ፣ መግለጺ የብሉን። ወይ ኣነ መሓዘይ፣ ኣቲ ስኺ ደኣ ኣብ መሬት ከለኹ እየ ጸዲቐ ደኣ እሞ እንዴት ትብልኒ? ምጽዳቕ ጥራይ። ፈጣሪ ንዓይ ስለ ዝፈጠረ ዘይኮነስ ንሮቢተይ፣ እሞ ኸኣ ንዓይ ኢሉ ብምፍጣሩ ክድቅስን ክትስእን ከለኹ እየ ዘመስግኖ። ተመስግንዮ ኸኣ እምበር ኣለኪ። ምኽንያቱ ኣብዚ ባኮታት ኣወዳት በዚሖምሉ ዘለዉ ግዜ ንሮቤል ምርካብኪ ብሓቂ ምርቓ ወለድኺ እዩ ሓጊዝኪ መሓዘይ። ናይ ብሓቂ። ማማ ተትርያ ኩሉ ግዜ ናብ ቤተ ክርስቲያን ትሳለም። ጾምከ መን ጸይምዎ እዩ? ኣታ ተትርያ ዋላ እቶም ናይ ካህናት ዝጸምዎ ዝበሃል እኮ እያ ትጸሞ። ኣቲ ዘይንሕና ኢና ካብ መገዲ ኣምላኽ ርሒቕና መገዲ ሰይጣን ንጓዓዝ ዘለና እምበር ወለድና እኮ ብሩኻት እዮም። ዘይሳላ ጸሎቶም ኢና ንነብር ዘለና። ሓቅኻ እንዲኺ፣ ኣነ ብርእየ ርእየዮ። ክሓተኪ እንዶ፣ ሕጂ ደኣ እሞ እንታይ ይጽበየ ኣለኹ? ማለተይስ ዘይትምርዓው? ሕጂ ደኣ ማማ ምስቶም ኣብ ደገ ዘለዉ ኣሕዋትኪ ክንመኻኸር፣ ክንረዳዳእ ገለ ኢላ እምበር፣ ንሱስ መውጽኢት ኣፉ ንሳ እያ። እወይ፣ ደሓን። እንኳዕ ጥራይ ብናቱ ተወደአ እምበር፣ ብናትኩ እኮ ጸገም የብሉን። ሓቅኻ እንዲኺ። ምስ ኢሎም ድዮም እቶም ኣብ ደገ ዘለዉ ኣሕዋተይ ከኣ መጺና ኢና ነመርዕወኪ ገለ መለ ኢሎም ከየደናጉዩኒ እኮ ቀንዲ ስክፍታይ። እምበር ኩሉ ነገር እኮ ተወዲኡ እዩ። ኣታ ትሪኦ ከመይ ድየ ዕብድብድ ድብለሉ? ንሱኸ ሕልፍ ጽልል እኮ እዩ ድብለለይ። ውይ፣ እንኳዕ ሓጎሰኪ መሓዛይ። እምበር ኣብዚ ግዜ እዚ ከም በዓል ሮቤል ኣወዳት ክትረክብ ብጣዕሚ እዩ ኣሸጋሪ። ብጣዕሚ። ምኽንያቱ ዘዝበዝሑ ተተበሊጾም ድላዮም ምስ ረኸቡ ነዴኹም ኣይውረድላ ኢሎም እኮ እዮም ሕቖም ሂቦምኻ ዝኸዱ። እወ፣ ወረ ክትላለዮ እንዲኺ ምስ ረኣኽዮ ክትግረሚ ኢኺ። እወ፣ ብጣዕሚ ጽቡቕ መሓዛይ። ሓቂ ዘረባ ወላ ተኣመንኩኺ ከምዚ ዘፍቀረ ኩሉ ሕማቕ ናይ ኣፍቃሪኡ ጽቡቕ ኮይኑ እንድዩ ዝስምዖ። ዋ፣ ካብ ብዓይኒ ምርኣይስ ዝመስልዎ ነገር የለን። ደሓን ብዓይንኺ ምስ ረኣኽዮ ትኣምኒ ኢኺ። እዚኣ ኸኣ ዝበለጸት መሓዛይ። ኣለኪ ምሽ ከምዚ ንጽቡቕ መግቢ ገለ ኣፈይ ማይ መሊኡ ኣሎ ገለ ትብል? ኣብ ሓንጎለይ ከኣ ክገልጾ ዘይክእል ነገር እንዲኺ መሊእክለይ ዘለኺ። ዋ፣ በጃኺ ኢለኪ ኣብ ዝሓጸረ ግዜ ኣላሊና። ግድን፣ ግድን ከላልየኪ ማኪ ሽኮር። ኣቀላጥፍዮ ኢኺ። ግድን ከኣ እምበር፣ ንስኹማ ከኣ መሓዛ ስለ ትኾና ኣቐዲምኪ ግድን ክትላለዮ ኣለኪ። ዋ፣ ግድን። ዋ፣ እዩ እሞ ኣላሊኽያ ዶ? ብድሕሪኡ እንታይ ኮነ? ብድሕሪኡ እንታይ ከም ዝኾነ ካብዚ ሕጂ ዘለኹዎ ኩነታት ኣይትርድእን? እንታይ ማለትኪ እዩ? ብድሕሪኡ ጽቡቕ እንተዝኸውን ዶ ምስቶም ኦሪጂናላት በዓል ሮቤል ገዲፍካ ምስዞም ፌካት በዓል ኤስሮም ክርትት ትብል ኢኻ ትስኒተይ? ኣነ ነዛ ጓል እዚኣ ግን ካብ ካልኦት ዝተፈልየ ብልጫ ስለ ዝረኣኹላ ክምርዓዋ ወሲነ እየ። ንሳ ከኣ ድሌተይ ተፈጸመትለይ እንታይ ጸገም ኣለዎ? ደሓር ከኣ ሓደ ነገር ክነግረኪ እየ ኣነ። ሴክስ ንፍቕሪ ብፍጥነት ናብ ሓዳር ዘብጽሕ መስርሕ እዩ። ዋ፣ በየናይ መረጋገጺ? ክንደይ ድየን ክብረን ሂበን ክብሪ ስኢነን ተደርብየን ዘለዋ? ደሓር ኣነ ነዛ ጓል እዚኣ ብጣዕሚ እየ ዓጊበላ ዘለኹ። ተረዲእካ ኣለኻ? ዋ፣ ነተን ነብሰን ሸይጠን መጻወቲ ዓያሹ ወዳት ኮይነን ዘለዋ ከማን ዓባይ መምህር እያ። ኣየ ኤላ፣ እዚኣስ መምህር፣ ኣንታ ስለ ዘይፈለጥካያ እኮ ኢኻ። ኣንታ እታ ርእሳ እኮ ክንዲዛ ባኮ ናይ ክርቢት ርኢኻ ኣለኻ? ክንደይ እያ ትኸውን? ሮደይ፣ እቲ ጉዳይ ብትራጀዲ ከም ዝተወደአ ርዱእ ነገር እንድዩ። ግን ብኸመይ ተወዲኡ እቲ ጉዳይ? ሮቤል ከ ድሕሪኡ ናበይ ኣበለ? ናብ ስደት ከይዱ? ናበይ ደኣ እሞ ከይዱ? ሞይቱ ጥራሕ ከይትብልኒ። ኣበይ ክረኽቦ? ሞት ደኣ ቅብጸት እንድዩ። ወይ በስመ ኣብ፣ ኣቲ ክንደይ ትጭክኒ። ኣይትፈትውዮን ዲኺ? ስለ ዝፈትዎ እንድየ እሞ እንተዝመውት ዝብለኪ ዘለኹ። እሞ ንትፈትዎ ሰብ ዶ ሞት ትምነየሉ ኢኻ? እዋ፣ እቲ ፍትወት ኣባኻ ጥራይ እንድሕር ዘይተወደአ ዶ? ኣነ እኮ ናተይ ስለ ዝኾነ እየ ዕብድብድ ኢለ ፈትየዮ ነይረ እምበር፣ እንድሕር ናብ ካልእ ከይዱ? ዋ፣ ካብ ልበይ ሓግሒገ ስለ ዘውጻእክዎ ወላ 10 ሞት ዘይመውት። እሞ ሮደይ ንስኺ ንዕኡ ደይኮንኪ ፈቲኽዮ ነይርኪ፣ ነብስኺ ኢኺ ፈቲኺ ነይርኪ ማለት እዩ። ዓሻ። ፍቕሪ ማለት እኮ ነብስኻ ምፍታው ማለት እዩ። ኣንቲ ሮዳ ሓራይ ደሓን መወዳእቱ ከመይ ተወደአ ጥራሕ ንገርኒ። ውይ፣ በጃኺ ኣይትበልኒ። ኣነ በቃ እንድሕር ዘኪረዮ ናብ ጽልልቲ ስለ ዝቕየር ወላ ሓንቲ ብዛዕባኡ ክዛረብ ኣይደልን እየ። ሕጂ ከማን ንዘረባ ዘረባ ኣምጽኦ ኢልና ኢና ዘኪርናዮ እምበር ኣነ ብዛዕባኡ ንኸይዛረብ ኣብ ቤተክርስትያን ከይደ ቃል ኣትየ እየ። ሮዲ፣ ዝያዳ ከመይ ዲኺ ጌርክያ? ከምዚ ጽብቕቲ ፊልም ክትርኢ ጸኒሕካስ ኣብ መወዳእታ ምስ በጻሕካ ልሽ ትኸይድ ወይ ከኣ እታ ፍላሽ ኮራፕት ትኸውን፣ ልክዕ ከምኣ ጌርክያ። በጃኺ ኢለኪ ወደለይ። ኣነ ግን ሓደ ነገር እየ ዝጥርጥር ዝዓርከይ። ወይ ከምዚ ብድሕሪኣ ኮይኑ ቾፕ ኣጆኺ ዝብላ ሰብ ኣለዋ፣ ወይ ከኣ ኣብ መጀመርያ ክንላለ ከለና ቨርጂን እየ ስለ ዝበለትኒ ጉዳ ከይቅላዕ ኢለ። ብዛዕባ ቨርጂኒቲ እሞ ንሓዳር ዳተመነየትካ ጽባሕ ንግሆ ዝቕላዕ ምስጢራ ዳፈለጠት ከምኡ ክትብለካ ኣይትኽእልን። ኣታ ዮኤል ዓርከይ ነዘን ደቂ ኣንስትዮ ስለ ዘይፈለጥካየን ኢኻ። ዝበዝሓ ደቂ ኣንስትዮ ርእሰን ክንቲት እያ። ከምዚ ዘይወግሕ መሲልዋስ ኣብ ቦኽራ ትጽሕጽሕ ድዩ ዝበሃል? እዛ ምስላ እዚኣ ከኣ ንዐን ገጥ ኣቢላ እያ ትኣኽለን። ይትረፈና በጃኺ ኢለኪ። ወላ ንምሕዝነትና እውን ሕማቕ እዩ፣ ማለት ኣብ ሓደጋ ከውድቖ እዩ። ደሓን ኣብ ሓደጋ የውድቐኒ፣ ንመሃረሉ ከማን። ኡፍ፣ በሊ። ንስለ ምሕዝነትና ክብል ሎሚ ንመጨረሽታ ግዜ ንሓዋሩን ክዝክሮ እየ። ስምዒ እስከ ንስኺ። እንታይ ኮንኪ? እንታይ ኮንኪ ክብለኪ እቲኽኒ? ከምኡ ክኸውን ደልየ። ሓራይ ናትክስ ንግደፎ። እንታይ ኮይኑ ሮቤል ከምኡ ገይሩ? ዋ እንድዒ፣ ኣነ ማክዳ እምበር ሮቤል እየ። ኬድኪ ንዑ ዘይትሓትዮ። ሓራይ ኩሉ ነገር ንግደፎ። እንታይ እየ ክሰምዕ ዘለኹ? ብዛዕባ እንታይ? እንዳፈለጥኪ ትሕተትኒ። ዋ፣ ኣቲ ሰብ፣ እንታይ ክትብል ደሊኺ? ብዛዕባ እዚ ምስ ሮቤል ትወጽእ ኣላ ገለ ዝበሃል ዘሎስ ሓቂ ድዩ ይብለኪ ኣለኹ። ኣሃ፣ ይህ እሞ ሓቂ ትኾነ። ዋ፣ ንሮቤለይ? ነቲ ናተይ? ንስኺ ጥራይ ከምኡ ስለ ዝበልክዮ ዘይኮነስ፣ ንሱ እውን ከምኡ ተበለኪ እኳ እዩ። ኣቲ፣ ንሱ ከምኡ ከይብለኒ እሞ ነቲ ልሙዕ ግራት ልብና ጻህያይ ኮንኪዮ ዘለኺ ንስኺ ኢኺ። ንሱ ይኽእል እዩ። ኣቲ እምበር ዶ ሰብ ኢኺ? መልኣኽ እምበር፣ መልኣኽ ስለ ዝኾንኩ እንደ ነቲ ናይ ምድሪ መልኣኽ ወኒነ ዝነብር ዘለኹ። ነቲ መልኣኽ ልበይ? ነቲ ባዕለይ ዘላለኹኺ? እሞ ኣነ ሮቤል እሞ ናይ መን ድዩ እቲ ጌጋ? ናትኪ እምበር ናይ መን ደኣ? ኣቲ ከይሓፈርኪ ዲኺ ትሓትኒ ዘለኺ? ሕቶ ኢልኪ ዲኺ ትሓትኒ ዘለኺ? ናትኪ እምበር ናይ መን ጌጋ ደኣ እብለኪ ኣለኹ? ኣቲ ጠላም! ኣቲ ከዳዕ! ኣቲ በላዒት ዘይመኣዳ! ኣቲ ሓሲት ዘይመዓራ! ኣነ ሮቤል ፈልጦ ነይረ። ኣበይ ዲኺ ትፈልጥዮ? ባዕለይ እንዲ ላለየኪ። በቃ እሞ ኣብዚ እንዲ ደኣ እቲ ጌጋኺ። ነቲ መዳርግቲ ኣልቦ ናይ ምድሪ ፍጡርሲ ከተላልይኒ ይነበረኪ። ጸባይኺ ካብ ኣፍኪ ደፊእኪ። ዋቲ በጃኺ ኢለኪ ቁሩብ ሕፈሪ። ሮዳስ፣ ጌጋኺ ናባይ ትለጥፍዮ። መጀመርታ ባዕልኺ ዘይኮንክን ሮቤል ሰብ ዘይኮነስ መልኣኽ እዩ ገለ እንዳበልኪ ኩሉ እቲ ብሉጽ ባህርያት ትነግርኒ ነበርኪ። እንታይ ነገርኩኺ እሞ? በቃ እሞ ኣዋልድሲ ካብ ብዓይነን ብእዝነን እየን ዘፍቅራ ክበሃል ሰሚዕኪ ትፈልጢ ዲኺ? እንታይ ክትብሊ ዘለኺ? እንታይ ክትብሊ ዘለኺ? እንታይ ክብለኪ ደኣ? ብናትኪ ዲስኩር፣ ብናትኪ ነእምሮኻ ዝምስጥ ኣዛናትዋ ፍቕሪ ንሮቤል ጌና ከይፈለጥኩዎ ከለኹ እየ ፍቕሩ ከም ዝወድቕ ጌርክኒ። እሞ ሕጅስ ባዕልኺ ሓቲትክዮ ማለት ድዩ? ዋ፣ እንታይ ክሓቶ ደኣ? እንታይ ደኣ? ባዕሉ ሓቲቱኒ ጥራይ ከይትብልኒ። ሕጂ መን ሓቲቱ ዘይኮነስ ምሳይ ምህላው ጥራሕ እዩ ዘገድስ። ሰብ ከመይ ኢሉ ክኸውን ይኽእል? እዚ ኩሉ ናይ ነዊሕ ዓመታት ፍቕርና እሞ ኸኣ ኣብ ኣፍ ደገ መርዓ ዝበጽሐስ ከመይ ገይሩ እዩ ሰሙን ዘይመልእ ናባኺ ክቕየር ዝኽእል? እዚ ብሓይሊ ፈውሲ ጥራይ እዩ ክኸውን ዘለዎ። ዋ፣ ኢሂ፣ ንስኺ ከም መስተፋቕሪ ሒዝክዮ ነይርኪ። ኣብ ፍቕረይ እምበር ጥሒሉ ነይሩቲ። ኣቲ ሓጢኣት ኣይትፈርሕን ዲኺ? ዋቲ ንዓይ ከምዚ ክትፈድይኒ እቲ መሓዛይ ኣይኮንክን። ዋቲ በጃኺ ትብከይለይ። ዳሕራይ ከኣ መጽሓፍ ቅዱስ እኮ ንብጻይካ ከም ነብስኻ እምበር ልዕሊ ነብስኻ ረኣዮ ይብል እዩ። ዋ፣ ዋታ ኣነ እኮ ምእማን እኮ እዩ ሸጊርኒ ዘሎ። ከመይ ርኢ ሮቤል ካባይ ንዓኺ መሪጹ? ዋ፣ ኢሂ፣ ሮቤል በሊሕ ሰብ፣ ፍሉይ IQ ዘለዎ ምዃኑ ባዕልኺ ዘይኮንክን ትነግርኒ ነይርኪ። ተነገርኩ ከምኡ። ወዮ ብሎክ ገይርኒ ኢልኪ ደኣ እምበረይ፣ ከምቲ ንስኺ ካብ ብዙሓት ደቂ ተባዕትዮ ብልቦንኡ ዝመረጽክዮ፣ ንሱ እውን ንዓይ ብኹልንትናኺ ልዕሊ ሮዳስ ኮይንኪ ጸኒሕኪ እዩ። ንዓኺ ብመልክዕን ብትሕዝቶን ካባይ ድኻስ ከመይ ኢሉ ንዓኺ መሪጽኪ? ዋ፣ ናይ ባባ ዓይኑ ጠምትኒ። ዳሕራይ ከኣ ሮቤል ፍሉይ ሰብ ዘብሎ እኮ ካብ ትሕዝቶ ኣተሓሳስባ፣ ካብ ቁንጅና ድማ ልቦና ስለ ዝመርጽ ዘይኮነን። ኣቲ፣ ኣቱሞ ንስኽስ ኣብ ዋዜማ መርዓ ከም ዝበጻሕና እናፈለጥክስ ንዓይ ከምዚ ክትፈድይኒ? ንዓይ ክትምንጥልኒ? ሓቂ ሓይሽ፣ ኣነ እውን እኮ ንዓኺ ንኸይጠልም ምስ ነብሰይ ብዙሕ ቃላት እየ። ንሕቶ እውን እቕበል ኣብየ ነይረ። ተታብየ ደኣ እሞ ከመይ ገይሩ ንሱ ካባይ ርሒቑ? ከምቲ ንስኺ ብልዕሊኡ ዘለኪ ኣድናቖት፣ ንሱ እውን ብኹሉ ነገርኪ ካብ ሮዳስ ኣዚኺ ትበልጺ እዩ ዝብል። ዋ። እወ፣ ኣነ ምቕባል እንተ ኣበየ እውን ናባኺ ክምለስ መደብ ከም ዘይብሉ ምስ ነገረኒ፣ ካብ ክልቴና ንኸስሮስ ኣነ ተቐቢለዮ። ኣቲ ማክዳ እሞ እዚ ኩሉ ተኸናኺነ፣ ኣብ ፍቕሩ ሰጊደ፣ ንወለደይ ነጊረ፣ ኩሉ ቤተሰብ ካብ ኩሉ ኩርናዓት ዓለም መጺኦም ከመርዕዉኒ ቃል ኣትዮምለይስ ሕጂ እንታይ ኢለ እየ ከመኽንየሎም? ኣቲ እንታይ እየ ክብሎም? ኣቲ በጃኺ ቁሩብ ሰብ ኩኒ። ኣብ ልዕሌኺ ግን ወላ ሓንቲ ከም ዘይፈጸመ እዩ ነጊሩኒ። ንሱ እንዲ ደኣ እሞ መሊሱ ንፍቕረይ ነዳዲ ወሲኹሉ። ንሱ እንዲ ደኣ እሞ ዝያዳ ከም ዘፍቅሮ ገይርኒ። ኣነ ዋላ ብፍቕሪ ዓዊረ ድላይ ክኣዘን እንተበልኮ ንሱ ግን ኣይተጋገየን። ሓንሳብ ኣለና ኣሎ ብሓደ ናበይ ከይከደና ጥራይ እያ ነይራ እታ መልሱ። ስለዚ ከምቲ ደራፊ ዘይተማሲ ተኾይንካስ ዝፋን ክብረይ ኣይተንክፍ ዝበለቶ፣ ምሳኺ ንዘይቅጽል ከኣ እንኳዕ ኣይትምርዓወኪ። እንታይ ማለትኪ እዩ? ዋቲ በጃኺ ትንብዒ። ድሕሪ መርዓ ተዝኸውን ነይሩ ዝያዳ ሓዘን ክመርር። ሕጂ ግን ንዕኡ ቀቢጽኪ ማዕጾ ትናድዩ ኢኺ። ዋ፣ ማክዳ። ማክዳ። እወ ሓፍተይ፣ ተጎዲእኪ እባ ኢኺ። ተጎዲኤ ጥራይ ዲኻ? ኣነ እሞ ሓቂ ዘረባ ብጣዕሚ እንደ ነዛ ጓል እዚኣ ዓጊበላ ደለኹ። እንተኾነ ቁጸራ እሞ ረኺባ ኣገና። ንዓባ መን ኣጥፊኡኒ ክብል? ኩለን ደቂ ኣንስትዮ ተን ዘዘላለኹኻ፣ ንዩኤል ዓርክኻ እባ ጸውዓዮ፣ ንዩኤል እባ ተማልኣዮ እናበላ ጦቕ ኣቢላኒ ከም ዝነበራ ረሲዕካዮ ዲኻ? እሞኸ ኣነ ኸ ሲላ ዓሻ እሰን ከምኡ ስለ ዝበላ ድዩ? ኣነ ሰይቲ ዓርከይ መተዓቢተይ ሲለ ድየ ድምንጥል? ደሓር ካብ ከምኡ ጥራይ ምሕሳብ እንታይ ኮይነን እየን ድርሕቃ ዘለዋ ኢልካ ነብስኻ ፈትሽ። እንታይ እዩ ዝጎድለኒ ኢልካ ነብስኻ ፈትሽ። እታ ብልጫታትካ ደኣ እንተኾይነ እየ ዘይፈልጦ። ደቂ ኣንስትዮ ኸኣ ኣብ ከላም ወዲ ተባዕታይ ብጣዕሚ እየን ድሕብያ። ንስኻ ከተዕልለን ከለኻ እኮ ኣፈን ሒላብ ክሳብ ዝመስል ሃህ ኣቢለን እየን ዝሰምዓኻ። እንታይ በጃኻ? ሮቤል ካባይ ምፍላይ ጥራይ ዘይኮነስ፣ ብመሓዛኺ ከኣ ምንጣል ትምህርቲ ዝገደደ። ዘዝተላለኹም ኣወዳት ምስ ሮቤል እናወዳደርኩ ልበይ ዝመልኣለይ ስኢነ ዕንክሊል ይብል ምህላወይ ከትስሚተ። ከምኡ እባ ከኣ ኣሎ እዩ። ሕጂ ኤስሮም ከም ሮቤል ምዃን ድዩ ኣቢኪ? ዋይ ንስኺ ድማ ፍሌቶን ጨጎራን ኮይኖምን እምበር። ኣነ እኮ ከተዕልኒ ከለኽስ ምስ ናተይ ነገር እንዲ ከመሳስሎ ጸኒሐ። ልክዕ ከም ንስኺ ኮይንኪ እየ ዘለኹ እኮ እያ ኮይነ ዘለኹ። ከመይ? እዚ ናተይ እኮ ጨጎራ ደኣ ጥዑም እንድዩ። እዚ መጅላክ ዝጋምሻሎ ዘይብላዕ ልክዕ ከምኡ እኮ እያ ኮይኑኒ ዘሎ። ኣታ ኣነስ ደይ ግምጣል ሮቤል እየ ረኺበ ዘለኹ። ኣኽ ኣቲ ሮቤል በታ ዝኸዳ ከይከደለይ ኣብ ነፍሲ ወከፍ ስጉምተይን ኣተሓሳስባይ እንዳመጸ በቃ ህይወተይ ሙሉእ ብጽብጸኒ ኣሎ። ኣቲ ሮዲ እዞም ጸዓዱስ ካብ ኒኩለር ሚሳይል ድምህዙ ስኒ ነዞም ኣወዳት ኣብ ኣፎም ወይ ኣብ ትሽትሾም ኣትያ ባህርያቶም ተጽንዕ ሓንቲ ተርሞሜተር መሳሊ ጓል ይሰርሑልና እዮም። ኦይ! ኣቲ ማዕረይ ክንደይ ደኣ ክትደፍሪ ኢኺ? ጸዓዱ ፈጣሪ ጌርክዮም ውሻጠ ሰብ ክፈልጡልኪ? ዋ ቴርሞሜተር ምሂዞምስ ሕጂ ኸኣ ቴርሞ ፍቕሪ ምህዙልኪ ደሊኺ? እዋይ እንዴ ግን ክቦ ክስታይ ኣሎ። እንታይ? ማለተይሲ ንሓደ ትደልዮ ሰብ ንሓዳር ትምንዮ እንተ ደኣ ኮንካ ባዕልኻ ናብቲ ትደልዮ ሰብ ትሰርሖ ትኽእል ኢኻ። ሕጂ ንስኺ ንኤስሮም ናብ ሮቤል ክትቅይርዮ ትኽእል ኢኺ። እዚ እሞ ኖርማል ነገር እንድዩ። ንስኻ ክትሕክየ እንተ ደሊኻ ናይ ጆክ መጽሓፍቲ ኣለካ እንዶ ኣንብብ እንዶ። ተረዲኻ ኣለኻ ናይ በዓል ነስረዲን ኣለካ ካልኦት እውን ናይ ጆክ መጽሓፍቲ ትስእን ኢኻ። ክላእ ምንባብ ደኣ ናይ ውሽጢ ዓድን ናይ ደገን ክንደይ ዘየንበብና ግን ናይ ዘንበብካ ኣይኮነን ኣተሓኻኽያ ክትክእል ኣለካ ዝዓርከይ። ብዝኾነ ግን ንመርዓ ምስ ወዳእና ከላልየካ እየ። እዚ ክብለካ ከለኹ ግን ናይ መርዓን ፍላየርን ኩሉ ተሰሪሑ ምስ ተወደአ እየ። ብዝኾነ ናብታ ካልኣይቲ ሕቶኻ ጥራይ ስገር። ጽቡቕ ካልኣይቲ ከኣሲ ንስኻስ ሓፍቲ ኣላትካ እንዶ። መስጣ እዘን ዝተጻወትካለን ኣዋልድ በወዳት ኣብ ሓፍተይ ክወርድ ኢልካ ቁሩብ ቁሩብ ኣይትፈርሕን? ከምዛ ኣነ ንዓኣ ዝሓልየላን ዝከባኸባን ንሓፍተይ ዝሓልየላ ተረኺበ ባዕለይ ከማን ኣጆኻ ኢለ መተባባዕኽዎ። ዋእ በጃኻ ኢለካ ግደፈና። እዚ እሞ ብዙሓት ዝብልዎ ግን ከኣ ዘየተግብሮ ናይ ዘረባ ሃልኪ እዩ። ደሓን። ብምንታይ ዓቕመይ እሞ ትስኒተይ? ንሮቢ ስለ ዘይትፈልጥዮ እኮ ኢኺ። ካብ ልብኺ እንተ ደኣ ተበጊስኪ ዘይከውን ነገር የለን። ንእምሮኺ ጥራሕ እምኒ ባዕልኺ። ዋ ስኒተይ፣ እዛ ትዛረብያ ዘለኺ ክትምዕደላ እምበር ከተተግብራ ብጣዕሚ እያ ከባድ። ኣነ እውን ብዙሕ ግዜ ምዒደላ እንድየ ክዕወተላ ግን ኣይከኣልኩን። እዚኣስ ሓቅኺ ኢኺ ስኒተይ። ዲኣ ኣነስ በቲ ቁዙፍ እየ ከማርር ጸኒሐ። ዋላ ኣነ ከማን ንኽቕይር ኢለ ፈቲነ ኣይፈልጥን እየ። ስለዚ ታሪኽ ናተይን ናይ ማክዳን ኣባኺ ከይድገም እንተኾነ ክንቅይሮም ንፈትን። ዘይኮይኑ ግን ቆጺርካ ምርኻብ ገለመለ ይትረፈና በጃኺ። ኣነ ንሮቤልን ማክዳን ከሲረ ሕጂ ኸኣ ንዓኺ ከስራ ኣይደልን እየ። ክሳብ ዝኾነ ዝኾን ከምዛ ዘለናያ ነናትና ከምዛ መንገዲ ባቡር ነናትና ሒዝና ንኺድ። እንድዒ ኸኣ እምበር ከምኡ ግን ኣይምኾንናን ነይርና። ዋ ኣቲ ስኒት ኮታ ዝምክሓላ መሓዛይ እያ ነይራ። ሮቤል ከ? ሮቤል ንዓይ ክጠልመኒ እሞ ኸኣ ብመሓዛይ ክቕየረኒ ኢለ ሓሲበዮ ከይደ ይፈልጥ። ግን ፍቕሪ ልዕሊ ወዲ ሰብ ሓያል እዩ። እሱስ ሓቅኺ። ምስ ቀታሊ ኣቦኻ ከማን ዘዋስበካ። ግናስ እዚ ሕጂ ሒዝክዮ ዘለኺ ሰብ ከምቲ ንማክዳ ተዕልያ ዝነበርኪ ብዛዕባ ሮቤል ስለ ዘይኮነ ኣንጻር ስለ ዝኾነ ባህርያቱ ኢለ እየ ኣነሲ። እሞ ፍቕሪ ካብ ገዝቢ ስለ ዝኾነ እንታይ ይፍለጥ። ንሕና ኸኣ በዞም ነማርሮም ዘለና ሰባት ጽባሕ ንግሆ ኣብ ፍቕሪ ወዲቕና ንዘዘይናትና ተፈተናስ እንታይ ትብሊ? ከምኡ ኸኣ ባሎ ኢቲ። ኣለዋ። እሞ እንታይ ትገብራ ደኣ ትሓይሽ መወዳእታ? እዋ እንድዒ ገለ ንግበር። እንተኾነ ክልቲኦም ደኣ ገዋት እዮም ኢልክዮም እምበር ግዜና፣ ጉልበትና፣ ገንዘብና ከይበቐቕና ከም ብሓድሽ ክንሰርሖም ንፈትን። ኣይ፣ ንርኢ። ነዚኣ ከመይ ገይረ መጻወድያ የእትዋ? ባዕለይ ከርእየካ እየ፣ ክሰርሓላ እያ ጽቡቕ ገይረ። ኤስሮም፣ እዚ እሞ ናይ ዓያሹ እዩ፣ ናይ ድኹማት ሰባት። ከምዚ ምግባር ጅግንነት ኣይኮነን። ኣንታ ንዓባ በጃኻ ስምዓና። ጅግና ዝበሃል እኮ ከምዚ ኣብ ዓውደ ኲናት ተደራጊሙ ዝስዕር ጥራይ ኣይኮነን። ኣብ ዝኣመነሉ ዕላማ፣ ኣብ ዝደለዮ ድሌታቱ ዝፍጽም ጅግና እዩ ዝበሃል። እወ፣ እዚ ሓሳብካ ዋላ እዛ ዘረባኻ ብኸፊል እቕበላ እንድየ። ምኽንያቱ ጅግና ኣብ ዓውደ ኲናት ጥራይ ኣይኮነን ዘሎ። ኣብ ዝተፈላለየ ሞያ እውን ብርግጽ ጅግና ኣሎ። እዚ ንስኻ ትብሎ ወይ ክትገብሮ ሓሲብካ ዘለኻ ግን ካብ ጅግና ከብለካ ጀበና ከብለካ እዩ ዝቐልል። ኣነ እኮ ዕላሉ ይብርሃኒ፣ ዘረብኡ ይምስጠኒ። ኣቲ ልክዕ ሮቦት ኮይኑ እኮ እዩ ዝስምዐኒ ንዓይ። ወይስ እንታይ ዝረኸብክዮ? ኣቲ እሞ ናብ ቻይና ወይ ናብ ጃፓን ሰዲድክሎ ከም ብሓድሽ ኣጋጣጥምዮ። ውይ፣ ኣቲ ሓይሽ፣ ተኾነ ተቐይሩ መጸ፣ ካብኡ ዝተረፈ ኸኣ ብኡ ገይሩ ምተረፈ እሞኒ፣ ኣነ ኸኣ ምቐበጽኩ ነይረ በቃ። ኦይ፣ ናትካ ሓይሽ። ኣቲ እዚ ናተይ ትሪኦ ክዳን እንታይ ምበልኪ? ኣቲ ካብ ሚሒር ዋዓይ እኮ፣ ኣቲ ምስ ጥይት እኮ እዩ ዝቀዳደም። ንፋስ ቀልቀል ትብል ዓባየይ። እቲ ሓዊ እኮ እዩ ሃልሃልታ። መትሓዚ እኮ እዩ ዘይብሉ። ኤስሮም ሽሙ ይኽልክል ምሽ? እዋ። ኣቲ እንታይ እዮም እዞም ኤስሮማቶም ሸልቁታት? ጌጋ ክልኣለይ ደኣ እምበር፣ ሓደ ቀሺ ከማን ኤስሮም ማለት ሽም ሰይጣን ገለ ዝበለ ኮይኑ ተሰሚዑኒ። ዋ! ስኒተ ይኸውን እንዲ፣ ግን ኤስሮም ዘይኮነ ኣርዮስ እዩ ስም ሰይጣን። ዋ፣ እንድዒ። ወይ ሓዋዊሰ ኣለኹ፣ ወይ ከዓ ስኺ ናይ ነገር ስጋ ጌርኪ ኣለኺ ማለት እዩ። ግን ዋላ ሮዳስ ማለት እኮ ካብተን ንጎይታና የሱስ ክርስቶስ ኢዱ ወይ ኣእጋሩ ዝወግኦ ሓንቲ መስማርያ መስለኒ። እሰን ኣይኮናን፣ እሰን ደኣ እስከ ሳዶር፣ ኣላዶር፣ ረሲዐን እምበር ፈልጠን እኮ ዋ፣ ነይረን። ኣቲ ደይ ክልቴኺ ጠቒስኪ ካብተን ዝተረፋ ከዓ ትኸውን ንሳ። ደሓን ዋላ ትኾነ ከምኡ። ብደም ኢየሱስ ዝተባረኸት ንምባል እዮም ሰይሞም ዝኾኑ። ወዲ መሓዛይ እዚኣ ዳ ከመይ ዲኺ ጌርካ? ከምዚ ክበልዕዋ ዝደለዩ ኣባ ጉምባሕሲ ዛግራ ብልዋ ድዩ ዝበሃል? ልክዕ እዮም ጌርካ። ጀበና ደኣ ብኸመይ? ጽቡቕ፣ ብኸመይ ድብል ለባም። ጀበና ርኢኻያ ኣለኻ፣ ሓዊ ምስ ሃረማ ትግንፍል እሞ ዝሑል ማይ እትው ምስ ኣበልካላ ስኽን ትብል። ተረዲኻን? እስኻ ኸኣ ኣብ ውሽጥኻ ዘሎ ስምዒት ጎጻጒጽካ ክትግንፍል ትጸንሕ እሞ ቀለቤት ከየእተኻ ምሕላፍ የለን ምስ በለትካ ስኽን ትብል። ሓቀይ እንድየ? ኣብዚኣ ሰኺዕካ ኣለኻ ዝዓርከይ፣ ሓቅኻ ኣለኻ። ጀበና፣ ጀበና፣ ጀበና። መቸስ ብኣታ ሓይልታት እንድያ እታ ይልዓል። ሰላም ሽኮሪና። ሰላም። ምሳኺ ኮፍ ክብል ፍቓድ ድዩ? ሰብ እንድየ ዝጽበ ዘለኹ፣ ክሳብ ዝመጽእ ግን ኮፍ ክትብል ትኽእል ኢኻ። ኦኬ፣ ታንክ ዩ። ከም ዝመጸኪ ደኣ ርግጸኛ ዲኺ? ከመይ ማለት? ማለትሲ ኣብቲኣ ኮፍ ኢለ እንድየ ክዕዘብ ጸኒሐ። ልዕሊ ፍርቂ ሰዓት ዶ ኾን ኣብዚ ኮፍ ኢልኪ? ወይሲ ቅድሚ ናይ ቆጸራ ሰዓትኪ ኢኺ መጺኺ? ኖ፣ ኖ፣ ቅድሚ ሕጂ እኳ ኢን ታይም እንድየ ዝመጽእ ነይረ። ሕጂ ግን ቆጻሪየይ ንፉዕ ስለ ዘይኮነ፣ ኦን ታይም ምምጻእ እኹል ኢለ ልክዕ ኣብ ሰዓተይ እየ መጺአ። ዋው። ከይተገረምኩ ኣይተረፍኩን። ከመይ? ኣባኺ ክልተ ዓበይቲ ነገራት እየ ተዓዚበ። ከመይ? እታ ሓንቲ፣ ኣብዚ ግዜ እዚ ጓል ኣብ ቆጸራ ሽንኳይ ዶ ብሰዓታ ወይ ከኣ ቀዲማ ክትመጽእ፣ ቅድሚ ፍርቂ ሰዓት ተመጺኣ፣ ከም ቅድሚ 7 ሰዓት ዝመጸቶ ጌርካ ትቆጽረሉ ዘለና ግዜሲ፣ ኣብ ግዜኣ ትመጽእ ጓል ብምርኣይ ብጣዕሚ ተደኒቐ። ኣነ ኸኣ ናትካ ምግራም ብጣዕሚ ገሪሙኒ። ከመይ? ቆጸራ ዶ ጾታ ይፈሊ እዩ? ኣነ እኮ ብዛዕባ እቲ ክኸውን ዝግብኦ ደይኮንኩ ዝዛረብ ዘለኹ፣ ብዛዕባ እቲ ኣብ ሓቂ ዘሎ ወይ ኣብ ሪያሊቲ ዘሎ እየ ዝዛረብ ዘለኹ። እዛ ዘረባኻ ዋላ እኳ ካብ መርገጺየይ ተዘየነቓነቐትኒ፣ ግን ገለ ገለ ገርሀኛታት ወይለይ ከምኡ እኮ እዩ ዝግበር ኢላ ከይተጋግየን ብጣዕሚ ስክፍታ ኣለኒ። እታ ካልኣይቲ ትዕዝብትኻኸ? እታ ካልኣይቲ ኸኣ እንታይ መሲልኪ? ዝበዝሓ ደቂ ኣንስትዮ ድሕር ኣብ ቆጸራ ተጠሊመን ዝተናዕቃ ኮይኑ እዩ ዝስምዐን። ስለ ዝኾነ ድማ እቲ ምኽንያት ተሓቲትከን ቅንዕ ኢለን ኣይምልሳልካን እየን። ንስኺ ግና ብድፍረት ዝቆጸረኒ ደንጒኒ ብምባልኪ ከየድነቕኩኺ ክሓልፍሲ ደለኹ። ንምንታይ እሞ ሕሱ? ኣብ ሰዓተይ ምምጸይ እኮ ኣድናቖት ክረክብ የኽእለኒ እምበር ስለምንታይ የንዕቐኒ? ኣነ ኸኣ ብነብሰይ ስለ ዝተኣማመን ንነብሰይ ብሕማም ከይብሉኒ ክትሳቐ ኣየፍቅደላን እየ። ይቕሬታ ግበርለይ እምበር፣ ፌሚኒስት ኢኺ ምሽ? እንድዒ፣ ኣይኮንኩን። ግን ዋላ ትኾንክ ከ እንታይ ጸገም ኣለዎ? ንነብስና ኣብ ክንዲ ደቂ ተባዕትዮ ባዕልና ተተጣበቕናላስ ገበን ኣለዎ ድዩ? ና፣ ናይ ምንታይ ገበን? ግቡእን ክኸውን ዝግብኦ ከኣ እምበር። So፣ ሶሪ ደኣ እምበር፣ ንስኻ ኸ ከምዚ ናተይ ጸገም ማለተይ ሓደ ጸገም ድዩ ኣጋጢሙና? ኣጆኻ፣ ድፍረት ክትቅጽሊ እየ ተጸብየ ነይረ። ግን ኣጆ ኣይትሰከፊ። ከምዞም ኣብ መናፈሻ ወይ ኣብ ካፈታት ከይዶም ኣዋልድ ዝሃድኑ ዓይነት ኣወዳት ኣይኮንኩን። ከምኡ እንተዘይትኸውን ደኣ እሞ ኣነ ከምኡ ከም ዝሓሰብኩ ብኸመይ ፈሊጥካ? ኦ፣ ሻሻይ ህዋስ ኣለኒ እንዶ ክብለኪ። ክህልወካ ይኽእል እንድዩ፣ ግን እዛ ሕቶይ ኣብ ሻሻይ ተብጽሕ ኣይኮነትን። ሓደ ህዋስ ይኣኽላ እዩ። ኣባ፣ እዛ ተማዊተ ዝፈለጥኩዋ ሕቶስ፣ ተኳሻምሽያ ዶ ኣለኺ ሓቂ? ኣይትደሃል እባ፣ ኣጆኻ። ንሕቶይ ግን ምሉእ መልሲ ኣይሃብካንን። ጸገምና ሓደ። ኣነ ካብቲ ኮፍ ኢለ ዝጸናሕኩ ናባኺ መምጽኤይ፣ ክልተ ጥሉማት ጠለምትና ክሳዕ ድመጹና ከነዕልል ብምባል ኢለ። ጽቡቕ ጌርካ። እዛ ቀጻሊትካ ጓል ድያ ወላስ ወዲ? እንታይ ደኣ እታ ጓል ትብላ ቀዲምኪ? ፌሚኒስት ስለ ዝኾንኩ። ፌሚኒስት ጥራይ ደይኮንኪ ግን ኮላይ ጠንቋሊት ኢኺ። ነታ ብልምዲ ጠንቋሊት ትበሃል ተኾንካ ክቕበለካ እየ። እንተ እዛ ዛዕጎል እናረኣየት ክፈልጠልኩም እየ ገለ ትብል ተኾንካ ግን ኣይቅበለካን። ኖ፣ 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 ኖ። ነታ ብልምዲ ሓደ ነገር ትግምት እሞ፣ እቲ ዝገመትካዮ ሓቂ ተኾይኑ ትበሃሎ እምበር፣ ነታ ናይ ዛዕጎል ገለ መታስ ናይ ነብሳ ደይፈለጠስ ከመይ ገይራ እሞ ናትኪ ክትፈልጥ? ሕጂ ተረዳዲእና። ብዝኾነ ቀጻሊትካ ከምዚ ናተይ ድያ ወላስ ሎሚ ጥራይ ንመጀመርታ ግዜ እያ ደንጉያ? ሎም መዓልቲ ንመጠረሽታ ግዜ ክትጠልመካ ድያ ደኣ በልኒ እምበር፣ ልማደኛን ካብ ጌጋ ኣደይ ትመሃርን ከኣ እምበር። ከመይ ማለት ናይ መጨረሽታ? ገርመኪ፣ ሎም መዓልቲ ኣሽንኳይ ሰዓት ደንጉያትኒ ክትመጽእ፣ 5 ደቂቕ ከማን ደንጉያተኒ መጽያ። ተሲኤ ረጊጸያ ሰላም ከይበልኩዋ ክወጽእ ኢለ እየ መጽየ። ኣይ፣ ንዓባ ግደፍ፣ ምጽእ ምስ በለት፣ ወይ፣ ዌልካም። እንታይ ደኣ ታክሲ ድያ ደንጉያትኪ? ተጸሊኤኪ ድዩ ገለ እናበልካ ባና ኣቀባጠርካ ኣበይ እሞ፣ ኣበይ እሞ ተትመጽእ? ዋ፣ ወላ ደንጉያ ደይ ትመጽእ? ኣበይ እሞ? ሕጂ ተትመጽእ፣ ካብቲ ኣብ ሰዓታ ተትመጽእ ክሕጉሶ ዝግባእ ንላዕሊ ምተሓጎስኩ። ከመይ? ምኽንያቱ ኣብቲ ዝነበረ ናይ ፍቕሪ ገበጣ ኣነ ላዕለዋይ ኢድ ሒዘ መታን ክወጽእ። ናተይ ሓሳባት ዲኻ ትነግረኒ ዘለኻ? ከመይ? እዞም ኩለን ኣብ ልዕሊ ኣፍቃሪትካ ክትውስነን ዝሓሰብካየን ብቕድመ ተኸተል ኩለን ኣብ ውሽጠይ ስለ ዘለዋ እየን። በዚ እሞ እንታይ ደገርም ኣለኪ? ማለትስ ጉዳይና ሓደ ተኾይኑ ኣተሓሳስባና ዋላ እኮ ግድን ሓደ ኣይኹን ክመሳሰል ግን ባህርያዊ እዩ። ኖ፣ እዚ እሞ ምምስሳል ዘይኮነ ሓደ እዩ። ሓንቲ ዘይጠቐስካያ ዝሓለፍካያ፣ እዚ ሰብ እዚ ካብ ውሽጠይ ሓግሒገ ከውጽኦ ስለ ዝደሊ ኣይኮነን ዶ ገጹ፣ ወላ እውን ስሙ እንተኾነ፣ ወላ መኽሱ እንተጋጠመኒ ብልሳነይ ከየድምጻ ምስ ነብሰይ ቃል ዝኣተኽዎ እዩ። እሞ ከይመጹ ዶ ንኺድ? እ? ዋ፣ እንታይ ኢና ንኸውን ዘለና? ብጣዕሚ እዩ ዝገርም። ንዓይስ ገሪምኒ ዘሎ። ብጣዕሚ። ሰለስተ ግዜ ብሓደ ድምጺ፣ ኣብ ሓደ ቴምፖ፣ ሓደ ዓይነት ክንዛረብ ምኽኣልናስ ይገርም እዩ። ብጣዕሚ ዘገርም ፍጻሜ እዩ። ኣምላኽ ጥዑም እዩ። ልክዕ። ነዞም ናይ ሓዋሩ መንሽሮ ዝኾኑ እቲ ርክብ ከይሳዕረረ ከሎ ብኣግኡ ከም ነርሕቆ ምግባሩ ዲኺ? እቲ ዝበልካዮ ኣብ በቦትኡ ኮይኑ፣ ንዓይ ከኣ ሓደ ሕማቕን ሰነፍን ኣፍቃሪ ርሒቑ፣ ንዓኻ ሓደ ብሉጽን በሊሕን መሓዛ ምርካቡ ከኣ እምበር። እዚ ኩነታትሲ እንታይ ኣዘኪርኒ መስለኪ? ሓንቲ ኣብ ህይወተይ ደንበብኩዋ ዘይርስዓ ጥቕሲ ኣላ። ዝኾነ ነገር ኣብ ህይወትካ ሕማቕ እንተጋጢሙካ፣ ንጽቡቕ እዩ በል። ዋው! ትፈልጥያ ጸኒሕኪ? እሞ ከይመጹ ደኣ ንኺድ እምበር። ሃይ፣ ክንደየናይ እኳ ከይመጹ ግን ደሓን። ሓቂ ኢኺ፣ ኦሮማይ ዘረባ። ተጠሊምና ኢና። ኦኬ፣ እዚ ኖ፣ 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 ኔክስት ታይም ስሪ። ትወዲ ኢኺ። Thank you. ኣትይዋ። ክቡር እኮ መጠን ነብሱ እዩ ዘኽብረካ። ዋ፣ ሕሱርከ? እንዴ፣ ዘይሎማዓንቲ እኮ ኣጋጢሙኒ ይፈልጥ። ደሓን፣ እስኺ ድሌትኪ ተጻረፊ። ኣነ ግን ከምዞም ምሽትታት፣ ሶሪ፣ ስዊቲ ገለ ኢለ ደቃባጥረልኪ ከይመስለኪ። እንዳተጨቃጨቅናስ ንበኣስ ዲና ዘለና ኢልካ ትሓተኒ ኣለኻ? ስኒት፣ ምጭቕጫቕ እኮ ሓደ መግለጺ ፍቕሪ እዩ። እሞ ከይመጹና ዶ ንኺድ? እ? ዋ፣ እንታይ ኢና ንኸውን ዘለና? ከይመለስካለይ ስቕ ኢልካ ማለት ድዩ? ትርእየኒ እንዲኻ። ዋ፣ ወዲዛ ኳሕኳሒ። ኣነ ስኒተይ። ኣታ ክትገብር መጺኻ? ሕጂ ባባ ወይ ማማ ተዘኽፍቶ ክስታይ ምበልካዮም ኔርካ? ነዚኣ እውን ሓሲበላ እየ መጺአ። ባባ ወይ ማማ ተዝኸፍቱኒ ነይሮም፣ ዳቦይ ዓብደላ ድዩ ምበልኳም። ተጋጊኻ ኣለኻ ተኢሎምኒ ኸኣ ምኸድኩ። ኣታ ኸይ ደንጎላ፣ እንታይ መምጺኻ ሕጂ? ኣስኒተይ፣ ናይቲ ትማሊ ቆጸራ ደንጊኽኒ ኢለ ገዲፈኪ ድኸድኩ፣ ይቕሬታ ክሓተኪ። ስማዕ እስከ፣ እስኻስ ናይ ብሓቂ ሓቀኛ ኣፍቃሪ ዲኻ? ደንጊልካስ ትኸይድ? እቶም ሓቀኛ ፍቕሪ ዘለዎም ነፍቀርቶም 3 ሰዓት ምሉእ ኮፍ ኢሎም እዮም ዝጽበይወን። እስኻ ኸኣስ ነዛ ሓንቲ ሰዓትን ፈረቓን፣ ሓንቲ ሰዓትን ፈረቓን ምጽማም ስኢንካ? ስኒተይ፣ እሞ ከምኡ ስለ ዝኾነ እኮ እየ ሶሪ ክብለኪ መጽየ። ሶሪ ናትካስ ኣበይ ከሽርፎ? ኣበይ ከሽርፎ? መጽየ ምስ ሰኣንኩኻ እኮ ሕርቃነይ ከተሃላልእ ክብል ዘይሓሰብክዎ ናይት ክለብ ከይደ እየ ሓዲረ። እሞ በቃ ኣይትሓዝለይ። ስለምንታይ ከ ሞባይልካ ዓጺኻያ? እንድዒ፣ ተሓሪቐ እንታይ ከም ዝገብር ዘይፈልጥ ኣይተረድኣንን። እሞ ሕርቃንካ ንዘይትቕጽሎሲ እንታይ ክትገብር ትጅምሮ እኮ እየ ዝብለካ ዘለኹ። እንታይ እሞ ክገብር? ኣመለይ ኮይኑ ተዓዲለዮ። ተካል ኣመሉ፣ ድሕሪ ሕጂ ኣነ ንስኻን ከምዚ ኢልና ክንቅጽል ኣይንኽእልን ኢና። ኣነ ዘቀባጥረለይ፣ ኡፍ ኡፍ ዝብለለይ፣ ተጸረፍኮ ሱቕ ኢሉ ዝሰምዐኒ፣ እንተበዲለዮ ኸኣ ርእሰይ እናሓኸኸ ተጋግየ ዝብለኒ እየ ዝደሊ። እሞ ኣነስ እንታይ ደልየ ከምኡ እንድየ ድብል ዘለኹ። እስኻስ ቆጸራ ምድንጓይስ ከም ዓቢ ነገር ቆጺርካያ? ዘይምምጻእ እውን እኮ ኣሎ። ደሓር ከ እንታይ ክገብር ደንጉየ? እ? እንታይ ክገብር ደንጉየ? እንታይ እሞ ፈሊጠ? ክትጸባበቕ። ንዓኻ ንግስቲ መሲለ ክመጸካ። ምተቐበልካኒ ዶ ወዘልዘል ኢለ ድያ ዝበለት ደራፊት? ምዃኑ እስኻ እንታይ ጽባቐ ትፈልጥ? እንታይ ጽባቐ ትፈልጥ? ሓቅኺ እወ፣ በቃ ሕማቕ መዓልቲ ውዒለ። ሰሚዕካ ኣለኻ? ኣነ ከምዚ ኮይነ ስለ ዘይፈልጥ ንይቕሬታኻ ኣይቅበሎን እየ በቃ። ስኒት፣ በጃኺ። ውይ፣ ኣታ እንታይ እዚ? እዚ ደኣ ናይ ይቕሬታ ፊዮሪ። ናይ ይቕሬታ ወላ ናይ መቓብር? ደድ፣ ክንደይ ከጽልኣካ እዩ? ደሓን እንተጸሊእክዮ እሞ ዘይቅይራ። ኣይደልን እየ። እስኻን ፊዮርኻን ኣይተድልዩንን ኢኹም፣ በዚኣ ጌርካ ርሓቕለይ። ኣቲ ስኒት ኣይትጨክኒ በጃኺ ኢለኪ። ከም ስምኪ ስኒት ኩንለይ ፕሊዝ በጃኺ። በቃ ሕራይ ተቐቢለካ ኣለኹ። ቴንክ ዩ ስኒተይ። ድሕሪ ሕጂ ግን ከምዚኣ ከይትደግማ። ኣይደግማን እየ፣ ኣይደግማን እየ። እዛ ፊዮሪ ክትቕበል እንዲኺ? ንዓኻ ኣይተቐቢለካ እምበር ነዛ ፊዮሪ ትቐበልኳ። ወዲ እዚ ሓሳዊ ክትርእየኒ እንዲኻ ለማኒ። ይቕሬታ ክትብል እኮ ካንሸሎ ክትኩሕኩሕ ክትመጽእ ኢኻ። ደይ ኩነታትካ ክፈልጥ ኢለ እምበር ኣማራጺ ዝሰኣንኩ ድዩ መሲልካ? ሄሎ ጽቡቕ ወዲ። ቀዲመካ። ከማይ እየ ዝገብር። ኣነ ብዝኣመንኩሉ ነገር ከይብሉኒ ይብልኒ። ትማሊ ኸኣ ኣብ ህይወተይ እታ ዝዓበየትን ዝተፈለየትን መዓልቲ እያ ነይራ። ኣብ ቅድሚ ኣምላኽ። የቐንየለይ። እንታይ ኢልካኒ? ሎሚ? ኖ፣ ኖ፣ ናይ ምንታይ ምህዋኽ? ወላ ኣነ። በቃ በል፣ ኣብ ሰዓትካ ምጻእ። ዝድንጉ ወዲ ይፈቱን እየ ኣነ። ኣጆኻ፣ ኣብ ሰዓተይ ዘይኮነ ኢን ታይም ጥብ ክብል እየ። ኣብ ምኽባር ቆጸራስ ፍልጥቲ እየ። በቃ በል ሓረይ። ቻው። ቻው ጽቡቕ ወዲ። እንታይ ደኣ እዩ ክንድዚ ሒዝዋ? We are sorry, the number you dialed is busy right now. You may try again in a few minutes. ኦፋ። ደዊላ። ሄሎ፣ ሄሎ ሮዲ። ሄሎ ብሱል ወዲ። ሱስ ኣይንሕሸይ ንሓንኮ። እንታይ ደኣ ብሞባይለይን ብናይ ላንድላይን ክድውለልኪ እኮ ምስዘን ቴሌፎናት ክበኣስ ጸኒሐ። እ? እታ ኣብ 12 ትጅምር ናይ ኦፊስ ናትካ ድያ? እወ ናተይ። ተደወልኩልኪ ኸኣ ትዓጽውኒ ጸኒሕኪ። ዋይ፣ ኣነ ደኣ ናይ እንዳ መን ሜሳ እዩ ዘኸይለ እንዲ ክዓጽዋ ጸኒሐ። ስለ ዘይትፈልጥያ ከምኡ ትገብሪ ምንባርኪ እኮ ገሚተ ነይረ። በል ደሓን ዕጸውያ እሞ ዋላ ክድውለልኪ ከይበዝሓኪ። ኖ ደሓን፣ ደሓን። እታ ብሬክ ዘላ መንጎ ከይትነውሓኒ። ካርድ ኸዓ ሕጂ እየ ገይረላ። በሊ እዚኣ ናተይ ዕዳ ስለ ዝኾነት ደሓን ካርድ ክሰደልኪ። ኖ፣ ኖ፣ ደሓን ስኢልካ እንዶ ተዛረብ። እምበር በዚ ዝሪኦ ዘለኹ እኮ ናይ ክልቴና ጅባታት ብሰንኪ ናይ ወጻኢታት ካርድ ሞባይል ክጥፍሻ እየን። ጸገም የለን፣ ጸገም የለን። ኣብ ኦፊስ እየ ዘለኹ ኢልካኒ ሓቀይ? እሂሞ። እዋይ፣ ኣብ መንጎ ስራሕካ ከይሕዘካ ኣብኡ ከለኹ ድማ ኣሻብኪ ደኣ ከይትብለኒ እምበር። ነቲ ልዙብ ዕላልካን ጥዑም ኣዘራርባኻን ስለ ዝናፈቅኩስ ናጻ ግዜ ተሊካ ክንራኸብ ምደለኹ። ኦፐን ምዃንኪ ብጣዕሚ እየ ደመስግነኪ። በዚ እውን ከምኡ እዩ ዘሎ። ኣሻብኪ ከይትብልኒ ጸኒሕኪ ኢኺ ውሽጠይ ድዩ ዝበለ ዘራፋይ? ክልቴና ኣብ ሓደ እዋን ክንድውል ጸኒሕና ማለት እኮ እዩ። እንታይ ዓይነት ኣጋጣሚ እዩ እዚ? ጸዓዱ ነዚ ኣጋጣሚ ቴለፓቲ እዮም ዝብሉ። እንታይ ማለት እዩ? ናይ ኣእምሮ ርክብ ማለት እዩ። ጽቡቕ ቃል ረኺብካላ። እም? ምስ ኣእምሮኻ ፊት ዝገብር ሰብ ክትረክብ በዚ ሎሚ ግዜ ዓቢ ጸጋ እዩ። ምስጋና ነቶም ምስ ኣእምሮና ፊት ኣይትገብሩን ኢኹም፣ መመሰልትኹም ርኸቡ ዝበሉና ኤክስ ኣፍቀርትና። ከምታ ትማሊ ምሸት ዝተባሃልናዮ ዶ ጌርኪ? ብዛዕባ እንታይ ማለትካ እዩ? ኤክሰይ ብንግኡ ሶሪ ክትሓትት ደዊላ ነይራ። እሂሞ? ዋ፣ እንታይ እሂሞ? ከቢድ መጠንቀቕታ ሂበ ኣብ ብሎክ ደቕዲቐ ተሰናቢተያ። ዋይ ናተይ ደኣ ከምዛ ክከታተለኒ ዝጸንሐ ልክዕ ኣፍ ደገ ካንቸሎና ምብጻሕ ክብል ደዊሉለይ። እንታይ ኢልክዮሞ? ኣይበልክዎን። ዋ፣ እንታይ ማለትኪ ይበልክዎን? ኣነ ኣይኮንኩን ኢለ ሞባይለይ ባዕላ ኢላቶ። ከመይ? ንዕኡ ኣብ ሪጀክት ሊስት ከም ዝኣተወ ምልክት ብምሃብ ንዓይ ድማ ነጊረዮ ኣለኹ ዝብል ዓይና ጸቒጣትለይ። እሞ ኩነታት ስርሐይ ርእየ ንራኸበሉ ቦታን ሰዓትን ዶ ቴክስት ክገብረልኪ? ሕራይ፣ ተኣዛዚት እየ ጎይታና። ንቤትና ዳ። እሺ፣ ቻው። ቻው፣ ቻው። ዓርኩ፣ ዓርኩ፣ ዓርኩ። ኣታ ከመይ ሓዲርካ? እሲ። ሰላም እዩ? ሰላም እዩ። ኣፖስቶ ድዩ? ኣፖስቶ፣ ከማይ ትማሊ ለይቲ ንኹለን ብሕጂ ዝመጻ ለይትታት ትግበረለይ። ዋው፣ እሞ ናይ ትማሊ ቆጸራስ ዕውቲ እያ ነይራ ማለት እዩ። ዓወት ጥራይ? ልዕሊ ዓወት ቃል የለን ኮይኑ እምበር፣ ልዕሊ ልዕሊ እዩ ከማን። ዋይ ዝዓርከይ መዓረይ፣ እሞ ናይ ኩላህና ሽግርስ ብሓንሳብ ይቕንጥጥ ኢሉ። ወይላይ፣ ንዓኻ ከ ሰሊጥካ ድዩ? ላዝም፣ ምሽ ነጊረካ ኣነ ብጣዕሚ ህልኸኛ እየ። ንሓንቲ ኣሸጋሪት ብሊት ተማም ገይረ እየ ህልኻ ዝውድኣ። ብኸመይ ደኣ ሓሳባ ቀይራ? ሜላ ዝበሃል ኣሎ ዝዓርከይ ሜላ። መጀመርያ እንታይ ገይረ መስለካ? ንዓ ቆጽራ። ብድሕሪኡ ሞባይለይ ረጊጠያ። ብድሕሪኡ ንሳ ነዊሕ ሰዓታት ተጸብያ ቁንፍዞ ብምባል ስለ ዝደንጎኻ ንገዛኣ ትኸይድ። ኣነ ኸኣ ቁሩብ ሰዓታት ጸኒሐ ሞባይለይ ከፊተ ድውለላ። ንሳ ኸኣ ዓቕላ ጸቢብዋ ንገዛኣ ከም ዝኸደት ትነግረኒ። ኣነ ኸኣ ጽንሕ ኢለ ከሻኺሸ ከሻኺሸ ኣብ ኣፍደገ ገዛኣ ከም ዝጸንሓኒ ንገብረልካ። ብድሕሪኡ መኪና ገይረ ፒክ ብምግባር ናብዛ ናይት ክለብና፣ ካብኡ ናብዛ ሆቴል። ኣታ ከመይ ድየ ተኸይፈ ዘለኹ? ዋይ ናተይ ደኣ ከምዛ ክከታተለኒ ዝጸንሐ ልክዕ ኣፍደገ ካንቸሎና ብጻሕ ክብል ደው ኢሉለይ። ሄይ ዩኤል፣ እንታይ ደኣ ኣነ እናኸለንኩ ብሓሳብ ጌሽካ? ኖ ኖ፣ ኣነስ እዚ ኩሉ ትኣቢ ነይራስ ከመይ ገይራ ሕራይ ኢላትካ ኢለ። እሞ ኸኣ ኣብ ቆጸራ ሸንዲሕካያስ፣ እሞ ኸኣ ጓል? ኣታ ንዓባ ዩኤል፣ ደቂ ኣንስትዮ ጽላሎት እየን ክበሃላ ኣይሰማዕካን ዲኻ? ዝኾነት ጓል ኣንስተይቲ እንድሕር ርሒቕካያ መሊሳ እያ ትቐርበካ። ዝኾነት ጓል ኣንስተይቲ ኸኣ እንተ ተበጥሪምካላ እንተ ርሒቕካያ ከምዛ ቀጠፍ ድልሓስካያ በጊዕ ደድሕሬኻ ዞኽ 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 እያ ትብል። እዚ ትብሎ ዘለኻ ብዙሕ ግዜ እኮ ሰምዖ ተኾንኩ፣ ግን ኣይኣምነሉን እየ። ደሓን፣ ምስ ኣጋጠመካ ክትኣምነሉ እንዲኻ። ደሓር ከኣ ኣነ ዝሓሰብኩዎ ኣብ መዕለቢኣ ከየብጻሕኩ ከም ዘይድቅስ ጽቡቕ ጌርካ ትፈልጥ እንዲኻ። ከመይ ድዩ ሩፍታ ተሰሚዑኒ ዘሎ? ቅድሚ ሰዓት እኮ እየ ኣቆራሪሰ፣ ገዛኣ ኣብጺሐ፣ ኣነ ኸኣ ገዛይ ኣትየ ክዳውንተይ ቀያይረ ዝመጸካ ዘለኹ። ናብ ሆቴል ከ ወሲድካያ? ዋ፣ መስተ ኣስቲኻያ ዲኻ? ኖ፣ ኖ፣ ቤተክርስትያን ወሲደ እምበር ጸበልን መኽፈልትን ኣጥዒመያ። ኣታ ንስኻ እንታይ ዓይነት ሰብ ኢኻ? ኤስሮም፣ ናይ ግድን ክለብ ኣቲኻ ማለት እኮ መስተ ሰቲኻ ማለት ኣይኮነን። እወ፣ ንሱ ደኣ ጽቡቕ ኣለኻ። ግን ኣነስ ብዕላማ ብመደብ ከም ዝገበርክዎ እናፈለጥካ እቲ ምሕታትካ እዩ ዝገርመኒ ዘሎ። እሞ ከምቲ ትብሎ ነበረት ኮይና ጸኒሓትካ ዶ? ኣታ ንሱ እንዲ ደኣ ገሪሙኒ ዘሎ። She was virgin. ኢሞ፣ ኣባላሽያ ጥራይ ከይትብለኒ። ዋ፣ ኣንታ ሰብ እምበር ዶ ርእሲ ኣለካ እዩ? ንሓደ ክሕምብስ ጸኒሐ ዝበለካ ሰብሲ ማይ ጠልቂኻ ኢልካ ትሓቶ ዲኻ? ዋ፣ ዘይኮነስ ከይትዛረብ። ሕጂ ኸኣ ክምርዓዋ ስለ ዝወሰንኩ ሓሳባተይ ክነግረካ፣ መደበይ ከፍልጠካ ኢለ እኮ እየ መጺአ ዘለኹ። እ? ናይ ብሓቂ? እዋ። እሞ ከምታ ውዕልና ከተርእየኒ ኢኻ? ኣታ ናተይሲ ጸገም ዝበሃል የብሉን። ናትካ ኸ እንታይ ጌርካ? እ? እ? ኣታ ንስኻ ሎማዓንቲ ኢኻ ዓሻ ተሰሪሕካ ስኢልካ ገለ ትብል ዘለኻ። ኣንትወይ ክኣቱ ከለኹን ሕጂን በበይንኻ ኣለኻ። ዋላ እንታይ ኢኻ ትዛረብ ዘለኻ? ኣነ ዋላ ሓንቲ ዝተቐየርክዎ ነገር የለን። እሞ ብሓጎሰይ ከማን ደይትጸንበልካ? ግን ኤስሮም፣ ክሳብ ሕጂ እኮ ስማ ኣይነገርካን። መን ድዩ ስማ? እሱ ደኣ እንታይ ዝህወኻ ኣለካ? ስማን መልክዓን ብሓደ ከላለየካ እንድዩ። እንተ ነገርካኒ እሞ እንታይ ጸገም ኣለዎ? ከም ትምርዓዋ ነጊርካያ ምሽ? ንሱ ደኣ ጽቡቕ ኣለኻ። ግን ትማሊ መስተ ኣስትየን ኣደናጊረን ምሳይ ከም ትሓድር ብምግባረይ፣ ቁሩብ ገዛ ክብጻሕ ከለኹስ ቅር ከይበላ ኣይተረፈን። እንታይ እሞ ጸገም ኣለዎ እታ ኤስሮም? እቲ ዋና ነገር ከም ትምርዓዋ ምውሳንካ ዶ ኣይኮነን? እዚ ኣነ ንስኻን ንብሎ እዩ። ደሓን ሓንሳብ እሞ ተዕርፍ፣ ብድሕሪኡ ደዊለ ክቖጽራ እየ። ሽዑ ኦኬ ተኢላ ኣነ ተኣማሚነ ኣለኹ ማለት እዩ። እሞ ሕጂ ኸ? ኣብ ቆጸራ ክትድንጉያ ኢኻ ማለት? ላ፣ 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 ላ። ዋ፣ ሕጂ ደኣ እንታይ ዶ ደንጉለኒ? ቅድሚ ቆጸራ ኣብኡ ክጸንሐ እየ። ሕጂ ከማን ንስኻ ተደናጉየኒ ኣለኻ። ከይደ ኣለኹ፣ ቻው። እሞ ኤስሮም፣ ናይ መወዳእታ ሓንቲ ሕቶ ዶ ክሓተካ? ኣንታ ንስኻ ሎማዓንቲ ኢኻ ኮንካ። ሕራይ እስከ ሕተት። እዛ ትብላ ዘለኻ ጓል ናይ ስማ ኣልፋቤት ክንደይ እዩ? እንታይ ዓይነት ሕቶ ትሓተኒ ኣለኻ? ኤስሮም፣ ፕሊዝ፣ ፕሊዝ፣ ንገረኒ እንዶ። ጥንቆላ ጀሚርካ ዲኻ? ኣታ በጃኻ ንገረኒ እንዶ ደሓን። ኦ፣ ንዓኻ መጨሎት የድልየካ ኣሎ። ኣንዳ ከም ኩነታቱ፣ ሓንሳብ ሰለስተ ገብሮ፣ ሓንሳብ ከኣ ኣርባዕተ ገብሮ። ሕጂ ግን ካልእ ሕቶ ከይወሰካ ከለኻ ኣነ ክኸደልካ። ቻው። ዋ። ዋ፣ ሓንሳብ ሰለስተ፣ ሓንሳብ ኣርባዕተ ኢልካ ዘረባ እንታይ እዩ? እንታይ ማለት እዩ? ሮዳስ ሰለስተ፣ ሮዳሰይ እዚ ድማ ኣርባዕተ እዩ። ኖ፣ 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 እዚ ፍጹም ነቨር፣ ነቨር ክኸውን ኣይክእልን እዩ። ስኒት መሓዛይ፣ ኤረካ፣ ኤረካ፣ ኤረካ። ኤውረካ ከ እንታይ ማለት እዩ? ሓደ ኣርኪሜደስ ዝበሃል ሳይንቲስት እዩ። ሓንቲ ነዊሕ እዋን ዘጨነቐቶ ፎርሙላ ነይራስ ኣብ ባንጆ ነብሱ እናተሓጸበ ከሎ ሃንደበት ምስ ዘከራ ጥራይ ነብሱ ጎደና ወጺኡ ዝበላ ቃል እያ። ብቋንቋ ግሪኽ ከኣ ረኺበያ፣ ረኺበያ፣ ረኺበያ ማለት እዩ። እስኺ ሓረ እንታይ ረኺብኪ? ነቲ ናይ ሕልመይ ወዲ ረኺበዮ እቲ። ዋ። ኣበይ? መዓስ? ብኸመይ? ለካሚኻ መርዓ ቀዳሚኻ ተስካር ኣሎ ዶ ክበሃል ሰሚዕኪ ትፈልጢ? ኣነ ኸኣ ብጥልመት ናይቲ ርኹስ እንታይ ክትብሊ እሞ ንስኺ ኣርዮስ? ንኤስሮም እናተጸበኹ ከለኹስ ሃንደበት መልኣኽ ልበይ ደበኽ ኢሉ ይመጽእ። እንታይ ክትብሊ ዘለኺ? ኣነ ዋላ ሓንቲ ኣይሓዝኩን። ዋእ! ትማሊ ምሽ ቆጸራ ነይሩኒ ኢለኪ? እሞ ኣይተራኸብኩም እንዲኹም? እንቋዕ ኣባ ኣይተራኸብና። ኣምላኽ ንዕኡ ረስዕዮ። እዚ እዩ ናትኪ ኢሉ ሓደ ከምዚ ዝኣመሰለ በሊሕ፣ ለዋህ፣ ረዚን ኣምሳያ ሮቤል ሰብ ኣራኺቡኒ። ሮዳስ እንታይ ክትብሊ ዘለኺ? ካብ መዓስ ከምዚ ትኾኒ? እሞ ኻስ ብሓንቲ መዓልትስ ኣብ ከምዚ ዓይነት ውሳነ በጺሕኪ? እቲ ናይ ብሓቂ ናትካ ሰብ እንተረኺብካዮ፣ ይትረፍ ዶ ሓደ ሙሉእ መዓልትስ፣ ወላ 5 ደቂቕ እውን እኹላት እየን። እስከ ድገምለይ። እቲ ናትካ ዝበሎ ኣብ ደቃይቕ ኢኻ ትፈልጦ። ምስኡ ሙሉእ ምሸት ከነዕልል ኣምሲና፣ ገዛይ ኣትየ ኣብ ዓራት ግምስስ ምስ በልኩስ፣ ኣብ ውሽጠይ ሓደ ዘይፈልጦ መንፈስ ክርብሸኒ ሓዲሩ። ሙሉእ ለይቲ ብሕልመይ እናተመላለሰ ክመጸኒ ሓዲሩ። ኣቲ ስኒተይ፣ ኣቲ እቲ ንዓመታት ደልየ ዝሰኣንክዎ ፍቕረይ እምበር ረኺበዮ። ዋ፣ ኣቲ ትሰምዕኒ ዶ ጸኒሕኪ? ኣቲ ሰምዓኪ ኣለኹ። ዘረባኺ እንዶ ካባኺ ሓሊፉስ ኣብ ውሽጠይ ገለ ጦብላሕታ ገይሩ። ደየስተውዓልኩሎም ነገራት ከም ዘስተውዕለሎም ጌርክኒ። ትማሊ ናይ ብሓቂ ዝተባረኸትን ዝተቐደሰትን መዓልቲ እያ ነይራ። ምስ ናይ ሕልመይ ወዲ ዕድመይ ሙሉእ እናዘከርክዋ ክነብር እየ። እሞ ሮቤል ደኣ ሽም ቀይሩ መጺኒ በልኒ እምበር። ዋእ፣ ልዕሊ ሮቤል እዚ። ሮዳስ፣ ኣብ ዓይኒ ትዕዝብቲ ከይትወድቂ። ሎሚ ስለ ዝጸላእክዮስ ክትቋናጽብዮ? ትማል ትማል እኮ ምንዳር ክትኣልቦ እኮ ኢኺ ትብሊ ነይርኪ። ስኒተይ ኣይነኣእስክዎን እኮ። ማለተይሲ፣ ሮቤል ልዕሊ ዓቕመይ እዩ። ስለ ዝኾነ እዩ ምሳይ ዘይወደአ። ኣብ ሕጂ ኮይነ ክሓስቦ ከለኹ ከማን ንማኩ ምቕያመይ ጌጋ እዩ ነይሩ። ማለት ንሱ ምስኣ እምበር ምሳይ ማች ኣይገብርን እዩ። እዚ ሓድሽ ወዲኸ? እዚ ደኣ ልክዕ ማዕቀነይ፣ ማዕቀነይ። እሞ ምስዚ ክትላለይና ዲኺ? ግድን። ንእሽተይ ጥራይ ዕድል ሃብኒ እምበር ኣጆኺ። ናይ ብልብኺ ዲኺ? እመንኒ ብልበይ። ኣቲ ጓል፣ ብሓንቲ እምኒ ክልተ ግዜ ከይትዕንቀፊ። ኣይትጠራጠሪ። ከመይ ማለትኪ ኢኺ? ነዚ ዋላ እንተላለኹ ወላ ሓንቲ ክትገብሪ ኣይትኽእልን ኢኺ፣ ጸገም የለን። ህዋ፣ ኢሂ ብኸመይ? ቁጽሪ ጫማኽን ቁጽሪ ጫማይን ነንበይኑ እዩ ቁጽሩ። ዋላ ሓንቲ ክሕዘኪ ኣይከኣልኩን። ኣኽ፣ ፍትወይ ተዝኸውን ግን ገና ካብ ኣፈይ ከውጽኣ ከለኹ ቆም መበለኒ ነይሩ። ማለትኪ? ማዕቀነይ እምበር ማዕቀንኪ ኣይኮነን። ወይለከ ፈኒለይ። ብሓንቲ መዓልቲ ንዓይ ሰልቢጥክኒ? ከምኣያ። እዋይ፣ እዋይ። ደሓን ንሪኦ። ከላለኪ። ቡን ዶ ክሰቲ ሻሂ እትው ኢልኪ ናብ ዘረባ ትኣትዊ? ብሓጎስ ጸጊበ እየ ማዕረይ። ወዲ። ኤለ፣ ደሓን ዶ? ቆጸራ ማለት ከምዚ እዩ። ከመይ ዲኻ ተጸቢኻ ኔርካ? ልክዕ ከምዚኣ እምበር ከመይ ደኣ? ኮፍ ዶ ንበል? ዲያቦ። ንሕና ደኣ ኣሽንኳይ ዶ ተቋጺርናስ ከይተቋጸርና እውን ንራኸብ ጻድቃናት ኢና እንተበልኩስ ድፍረት ዶ ይመስል? ኣይኮነን። ጻድቃናት ከይተቋጸሩ ይጋጠሙ። ሓጢኣተኛታት ከኣ ተቋጺሮም ከለዉ ይጣለሙ ትብል ምስላ ኣብ ቦታ እያ ትስረሕ እያ። እሞ እቲ ቀደምሲ ሓጢኣተኛታት ኢና ነይርና ማለት እዩ። ከመይ ደኣ? እቶም ናይ ብሓቂ መጻምድቶም ዘይረኸቡ እኮ ኣብ ሓጢኣት እዮም ዝነብሩ። ከይረሳዕኩ ከለኹ እባ። እንታይ ኮንካ ኢኻ ንግሆ ክትድውለለይ ከለኻስ ናብ ፖሊስ ተቐይርካኒ? ኣቲ ሮዳሰይ፣ ብዛዕባኡ ደኣ ቅሬታ ሓቲተኪስ ተቐቢልክኒ ምሽ? እወ፣ ብስራ ግን ናብዚ እናመጻእኩ ከለኹስ ብዛዕባ እቲ ዝሓተትካኒ ነገር እናሓሰብኩ ስለ ዝመጻእኩ እየ። እንታይ ድዩ መሲልኪ፣ ሓደ ሓደ ግዜ ፈጺሞም ዘይመሳሰሉ ነገራት ሓደ ኮይኖም ዝስምዑኻ እሞ ግር ይብለካ። ግን ፕሊስ፣ ደሓን ንረስዕ። ያ፣ ስለ ዘረባ ስለ ዘልዓልናዮ ኢና እምበር ኣነ እኮ ረሲዐዮ እየ ቀደም። ኖ፣ ሹር፣ ሹር። ግን ሮዳስ፣ ብዛዕባ እቲ ትማል ዝበልክኒ፣ ማለት ብዛዕባ ሮቤል እንዳሓሰብኩ ኣብዚ ከም ዝበጽሕ ጌርክኒ። ኣነ እኮ ክትፈልጦ ስለ ዘለካን ንዓኻ ከኣ ልዕሊኡ ኢኻ ክብል እኮ ድፍረት ተሳእንኩ። ግን ልዕሊኡ ከም መኽደን ናይ ነቢት ገጥ ከም ዝበልካኒ ክነግረካ ኢለ እየ። ያ፣ ንሱስ ተረዲእኒ። ግን ተሃዊካ ደኣ ከይትብልኒ እምበር፣ ከምዚ ኣቦታትና ድብልዎ፣ ተጽግበኒ ቅጫስ ኣብ መቑለኣ ከላ ፈልጣ ድዮም ድብሉ? ሕጂ ኸኣ ኣነ ነቲ ብናይቲ ዘጉሂ ኣጋጣሚ ናይ ጥልመት ዝጓየየ ልቢ ወለድኺ ክድብሶ ደልየ ንምባል። ክትምርዓወኒ? ኣይምጥነክን እየ። ኣነ እምበር ንዓኻ ይበቅዕ ድየ? ትበቕዕን ፈረቓን። ኣምላኸይ፣ ስምካ ዝተባረኸ እዩ እሞ ሓሳብ ልበይ ስለ ዘስመርካለይ የቐንየለይ። ግን ዩኤል፣ ገዛና እቲ ዝተሓስበ መርዓ ምስ ተቋረጸ፣ የሕዋተይ ከኣ ንባባን ማማን ከዘናግዕዎም ኢሎም ወሲዶሞም እዮም። ማለተይ ኣብዚ የለዉን። እንታይ እሞ ጸገም ኣሎ? እንቋዕ ጥራይ ንስኺ ፍቓደኛ ኮንኪ እምበር፣ ንሕጂ ንመተኣማመኒ ክኾነና ኣዕሩኽትና ጸዊዕና ሕጸ ንገብር። ድሕሪኡ ፋሚሊኺ ምስ መጹ ኸኣ ጽቡቕ ጌርና መርዓና ንገብር፣ ኣይመስለክን? ይመስለንን ፈረቓን እምበር። ድሕሪ ሕጂ ኣዝዘኒ ጥራይ እምበር ኣይትሕተተኒ፣ ሓራይ? ሮዳሰይ፣ ኣይትጸይቕኒ እባ። ኣብ ሓዳር እኮ ጎይታን ጊላን ዝበሃል የለን። ኣዛዚ ወይ ተኣዛዚ የለን። ካብ ሕጂ ንኔው ኣነ ምባል ገዲፍና ንሕና ንብለሉ ደረጃ ኢና በጺሕና። ተረዲኤካ። እዛ ናይ ሕጸና ግብጃ እሞ ኣብዛ መጀመርታ መዓልቲ ዝተላለናላ ቅድስትን ብርኽትን ቦታ ዶ ንግበራ? ያ፣ ብጣዕሚ ጽቡቕ እምበር። ሮዲ? ኣይትሓዝለይ፣ ሶሪ ደኣ እምበር ኣቐዲመ ክነግረኪ ዝግባኣኒ። ግን ናብዚ እንዳመጻኹ ከለኹ እየ ኸኣ ሓሲበዮ። ኦኬ፣ እንታይ ንሱ? ምስ መተዓቢተይን ዓርከይን ሓንቲ ቃል ተኣታቲና ኔርና። እንታይ ዝብል ቃል እዩ? በጃኻ ሕማቕ ከይተስምዓኒ። ሮዳሰይ፣ ጽቡቕ እዩ። ናይ ጽቡቕ እዩ፣ ጆኺ። ተመን ተዳህለ ብልሕጺ ተዳህለ እንድዩ ኮይኑኒ። እንታይ እቲ ዝተኣታተኹሞ ቃል በል ንገረኒ። እታ ናይ ብሓቂ መናብርትና ከይመረጽና ነፍቀርትና ከይነላልየን። ስለዚ? ስለዚ ደኣ ኣነ ነዛ ናይ መጻኢ መጻምድተይ ድኾንኪ ኣብዛ ብርኽቲ ቦታ ንዓርከይ ከላልዮ ኢለ እየ ጸዊዐዮ። ተመጸቒ ቅርብ ለኪ ድዩ? እንታይ ኢኻ ትብል ዘለኻ? እንታይ ዓይነት ኣጋጣሚ እዩ እዚ? እዚ ቴሌፓቲ ዝበልካዮ ናይ ኣእምሮ ርክብ ዝሰርሕ ኣሎ ማለት ድዩ? ከመይ ማለት እያ? ኣይተረድኣንን። ዋላ ኣነስ እታ ዝፈትዋ መሓዛይ እንድየ ምስ ናይ መጻኢ መናብርተይ ከላልየኪ ኢለ ንሕጂ ቆጺረያ። እንታይ ክትብል ዘላ? እሞ ከይተዛረብና ከም ንረዳዳእሲ ኣረጋጊጽና ኣለና ማለት እኮ እዩ። ኣይገርመካን? ነይ መሓዛይ ስበራ እያ። ንዓርካ ቀዲማ ትምጽያ። ዓርከይስና ኣለክ ዶ? ኣበይ? እሲ። መሓዛኺ። እዚ እቲ ዝበልካኒ ዓርክኻ? ከመይ ከመይ እዩ እዚ ጉዳይ? ዩኤል ዓርከይስ ንሮዳስ? ሮዳስ መሓዛይ እምበር ንዩኤል? መሓዛኺ እያ? ንሱ ኸ ዓርክኻ እዩ? ዳሞስ ከ? ኮፍ እስከ በሉ። ኮፍ በሉ። እስከ በል ዕልለና፣ ከመይ ከመይ ድኾን ዘሎ? ብጣዕሚ ዘገርም ኣጋጣሚ እዩ። ሰላም ጽብቕቲ። ሰላም። ኣብዚኣ ሓንሳብ ምሳኺ ኮፍ ክብል? Thank you. በቃ፣ ንዕላል ዕላል ኣምጽኦ ምስ ኣዕለልና፣ ክልቴና ከም ዝተጠለምና ድሕሪ ምንጋር፣ ኣነ ኸኣ ፍቕሪ ኣጋጣሚ ኢለ ናይት ክለብ ክንከይድ ሓቲተያ። ኣነ ኸኣ እቲ ካባኻ ዝሰኣንኩ ካብኡ ስለ ዝረኸብኩዎ፣ ዓይነይ ከይሓሰኹ ሓራይ ኢለዮ። ምስቲ ጽምኣት ዝነበረኒ ከኣኒ ተዘናጊዐ፣ ሳዕሲዐ፣ ምስቲ ብዙሕ ናይ መስተ ልምዲ ዘይነበረኒ ከኣ ሰኺረ። ፋይናሊ ከኣ ነብሰይ ኣብ ሆቴል ረኺበያ። ብጣዕሚ ተጋጊኺ። ኖ፣ ኣይተጋገየትን። እቲ ኣነ ካባኺ ዝሰኣንክዎ፣ ንሳ ብዘይ ዕጻይ ምጻጻይ ስለ ዝፈጸመትለይ፣ ኣነ ኸኣ ከምታ ዝነበረታ ናብ ባኮኣ መሊሰ ብሰላም እየ ንገዛ ኣብጺሐያ። ቡፌ ምሉእ መግቢ ተቐሪቡ፣ ገደፍ ዝኽእል ወዲ ተባዕታይ ኣሎ ኢለ ስለ ዘይኣምን ዝነበርኩ፣ ከይተጠራጠርኩ ልበይ ሂበዮ። ኣነ ኸኣ ንልባ ብልበይ ተቐቢለ፣ ናይ መጻኢት በዓልቲ ቤተይ ክትከውን ሓርየያ። ከምኡ ስለ ዝኾነ ኸኣ፣ ከምቲ ኣነ ንስኻን ቃል ዝተኣታተናዮ፣ ከላልየካ ናብ ዝተኾልኪለ እያ መጽየ። ብሓቂ ድዩ ትዛረብዎ ዘለኹም? እዋ፣ ናይ ብሓቂ። ብሓቂ እዩ። እዋ፣ ኤስሮም፣ ንዓይ ግን ነታ ናይ ቀደም ኣፍቃሪትካ ዝነበረት፣ ካብ ኣፍ ደገ ገዛ መሊስካ፣ ናይት ኣሕዲርካ፣ ምሳኻ ከም ዘሕደርካ ኢኻ ነጊርካኒ። እዋ፣ ሶሪ። ማለት፣ ኣነ ሓዳሽ ቆልዓ ተላልየ ምባል ስለ ዘሕፈረንን፣ ሮዳስ፣ ማለት እታ ናይ ቀደም ኣፍቃሪተይ፣ ኣብ ብሎክ ስለ ዘእተወትኒ፣ ኣነ ኸኣ ምስ ዝጀሃረሉ ዝነበርኩ ከይትዕዘበኒ ኢለ እየ ከምኡ ኢለካ። እሞ ንስኒት ኢኻ ናይ ቀደም ኣፍቃሪተይ ዝነበረት ኢልካ ከተላልየኒ ሒዝካያ መጺኻ? ሓቂ ዶ ክናዘዘልካ ዝዓርከይ? እወ፣ ምኽንያቱስ፣ ንስኻ ንሮዳስ ናይ ቀደም ኣፍቃሪተይ ከም ዝነበረት ስለ ዘይትፈልጥ፣ ኣነ ኸኣ ስኒት ኣፍቃሪትካ ከም ዝነበረት ስለ ዘይፈልጥ፣ ንሳ እያ እታ ናይ ቀደም ዓርከይ ኢለ እየ ከላልየካ ሒዘያ መጽየ። እቲ ናይ ንግሆ መስቀላዊ ሕቶታትካ ሕጂ በሪሁለይ። መን ድያ? ቆራሕ እኮ እያ። ሕጅስ መን እዩ ጌገኛ? ወላ ሓደ ጌገኛ የለን። ኩላትና ምስ ዘይመጋጥምትና ገጢምና ክንጓዓዝ ስለ ንፍትን ነበርና እዩ እቲ ጌጋ። ከመይ? ከመይ ድብል ለባም። ናይ ቢራ ባሊቃ ዶ ንናይ ነቢት ጥርሙዝ ማዕቆር ትመጽያ ወይ ትኾድና እያ? ከመይ ጌራ? ስለዚ ፍጹም ብጠባይ፣ ብባህሪ፣ ብልቦና ዘይንራኸብ ሰባት ኢና ክንወሃሃድ ንፍትን ኔርና። ኣነ ግን ዝገርመኒሲ፣ ወላ ደኣ ከምዚ ኢልና ብኣካል ኣይንፋለጥ፣ ኩላህና ብዕላል ጽቡቅ ጌርና ኢና ንፋለጥ። ናተይን ናይ ዩኤልን ባህሪ ሓደ እዩ፣ ማለት ዝሑላት ኢና። ናይ ሮድን ናይ ኤስሮምን ከኣ ከምኡ ውዑያት እዮም። ግን ንምንታይ ኢና ክንወሃሃድ ዘይከኣልና? ንዓይ እውን ሕጂ እዩ ዝበርሃለይ ዘሎ። ሰባት ነቲ ምሳና ዘሎ ባህሪ ስለ ንለምዶ፣ ነቲ ምሳና ዘየለ ከኣ ንብህጎ ማለት እዩ። ብልክዕ፣ ኣምላኽ እኮ ንኣዳም ነታ ዝጎደለት መሰንግልኡ ክምልእ ኢሉ እዩ ንሄዋን ፈጢሩሉ እምበር፣ ብላዕሊ ስጋ ወይ ዓጽሚ ኣይኮነን ለቂቡሉ። ናይ ብሓቂ፣ ፍቕርን ሓዳርን ከኣ ምምላእ ስለ ዝኾነ፣ እቲ ካባኻ ዝሰኣንካዮ ኢኻ ካብ ካልእ ክትምልኦ ትደልዮ። ስለዚ ኢና ከኣ ኣርባዕቴና ከምዚ ናይ ካርታ ወይ ከኣ ከምዚ ናይ ቢንጎ ምስ ተጎጽጎጽናን ምስ ተበወዝናን ጸጽሕፍቶና ኣልዒልና። እወ፣ ስለዚስ እቲ ጉዕዞ ጽሕፍቶኻ ንምንዳይ ነይሩ ማለት እዩ። እወ፣ ብሓቂ። እዚ ኣብ ብዙሓት ሰብ ሓዳር ዝረአ ምፍሕፋሕን ምጉጽጓጽንሲ ኣቐዲምካ ጽሕፍቶኻ ካብ ዘይምልላይ እባ እዩ። ልክዕ፣ እቲ ጌጋ ኣብ ምርጫ እዩ ዝኸውን እምበር፣ ወዲ ሰብሲ ምስ እንስሳ ብሰላም እንዳነበረስ ምስ ከምኡ ሰብ ምንባር ከመይ ኢሉ እዩ ዝጨንቆ? እሞ ኤስሮም ዓርከይ፣ ኣብ መርዓና ቀዳማይ ዓርኪ ርእሲ ንስኻ ኢኻ። ግድን። ስኒተይ እውን ቀዳመይቲ መሓዛ ንስኺ ኣለኺ። ንስኹም ከኣ ንሕና ልክዕ ከምኣ ማለት እዩ። ግድን። ግድነት። ኩሉ ንጽቡቕና እዩ ካቲ። ያ። እንኳዕ ሓጎሰና ዝዓርከይ። ኩሉ ንጽቡቕና ኮይኑ። እወ፣ ናይ ብሓቂ። ኣብ ዘረባኻ ኣቲና። ሓፍተይ። እሞ ምሳሕ ንግበርና እምበር፣ ባዕለይ ምሳሕ ጋብዘኩም እየ ሕጂ። ጽቡቕ፣ በቃ፣ ሜኑ ምጽእ በሊ። ኣጆኻ፣ ጸገም ዝበሃል የብሉን። ሕጂ ደኣ እሞ ጸኒሕና ረኺብና ኢና።